ሰላም ሰላም ኣሕዋት፣ ከመይ ውዒልኩም? ከመይ ኣርፊድኩም? ኖርዝ ኣሜሪካ ዘለኹም ከዓ ሰላም ክትኮኑ ተስፋ ገብር። እምበኣር ያ ሎሚ ኣኪብና ዘሎ ምክንያታት ከዓ ከም ዝረኣኹሞ ዕዳጋ ናይ ክሪፕቶ ብፍላይ ከምኡ እውን ናይ ስቶክ ማርኬት ንእሽተይ ብዙሕ ምንቅስቃሳት ክገብር ዘሎ ከምቲ ትፅቢት ዝገበርናሉ ማለት እዩ። ብዛዕባኡ ክንዘራረብ ኢና። ምናልባት ሓደ ክልተ ውልቃውያን ዝኾና ስቶክስ ከማን ስለ ዘለዋ ሓፈሻዊ ብዛዕባአን ክንዘራረብ ኢና። ከምኡ እውን ዝኾነ ፀብፃብ ናይ ማክሮ ኢኮኖሚ ወይ ከዓ ናይዚ ቁጠባ ናይ ኣሜሪካ መፂና ስለ ዘሎ ምናልባት ንሱ እውን ኣብ ዕዳጋ ንእሽተይ ዓብዪ ኮነ ንእሽተይ ፅልዋ ዝገበረሉ ስለምንታይ እዩ ክንዘራረብ ኢና። ስለዚ ብዙሕ ብዙሕ ኣርእስታት እዩ ዘለና። ከባቢ 1 ሰዓት ዝኾን ብሓንሳብ ክንፀንሕ ኢና። ሓደ ክልተ ሕቶታት ዘለኩም እውን ክንዘራረበሉ ወይ ከዓ ክንዕለሉ ኢና። ስለዚ እንኳዕ ብደሓን መጻኩም እናበልኩ ብፍላይ ኣብ ናይ ግሩፕ ቴሌግራም ኣባላት ንዝኾንኩም ፕሊዝ ሼር ግበሩ እቲ ናይ ግሩፕ እሞ ተኺልና ናብቲ ዕዳጋና ዘእትወና ክንኣቱ ኢና። ድምፂ ኣይ ቲንክ ንፁር እዩ ዘሎ መስለኒ። ስለዚ ሰላም ሰላም ክትብሉ ትኽእሉ ኢኹም እቶም ኣቲኹም ዘለኹም ክሳብ ጆይን ንገብር ኩልና ማለት እዩ። የማነ ዌልካም ዌልካም፣ እንኳዕ ብደሓን መጻካ። ጎይትኦም ዌልካም፣ ማርታ ዌልካም ዌልካም። ኣም ጉድ ኣም ጉድ። ዮሃንስ ታንክ ዩ ታንክ ዩ ኩልኹም ታንክ ዩ ብምጻእኩም። ሼር ግበርሎም እሞ ከባቢ 100 ንብጻሕ። ኣብ ኩልኹም ከዓ ላይክ ግበሩ ክሳብ ዝመፁ። ተኺልና ናብቲ መደብ ንክንኣቱ ምናልባት ሓደስቲ እንተሃሊኹም ከዓ ያ ኣብ ዝሓለፈ ሰሙና ዝጀመሩ ክላስ ስለ ዘለዉ ናይ ክሪፕቶ ናይ ዝመፅ ዘሎ ሰሙን ክጅመር እዩ ትምህርቲ። ከምኡ ናይ ስቶክ ማርኬት ቪዲዮታት ሪከርድ ዝኾነ ኣሎ። ናይ ገዛ ናይ ሪል ስቴት ከዓ ካብ ጃንዋሪ ወይ ከዓ ጥሪ ዝጅምር ኣሎ 2026። ስለዚ ፅቡቅ ዓመት ክኾነልና መታን ጆይን ክትገብሩ ትኽእሉ ኢኹም ምሳና። ዌልካም ታንክ ዩ ረዳ። ሰላም ፊሊ ዌልካም ዌልካም። So I'm excited። ዕዳጋ ብዙሕ ምንቅስቃሳት ክገብር ከሎ ኣነ ካብ ብዙሕ ግዜ ዝመፅእ ከምቲ ትርእዩኒ ብዙሕ ምንቅስቃሳት ዘይብሉ ወላ ሓንቲ ትርጉም የብሉን ግዜኹም ንምጥፋእ። ስለዚ ያ እሱ እዩ ፕላን ኣሕዋት። ኤርኒንግ ከማን ኣለና፣ ብዙሕ ኤርኒንግ ኣለና። ናይ ፓላንቲር ነርና፣ ናይ ኤኤምዲ ኣለና፣ ሎሚ እውን ናይ ሮቢንሁድ ክህልወና እዩ፣ ናይ ግራብ ኣለና ብዓብዩ ብዙሕ ወፍሪ ዝገበርናሉ ማለት። ስለዚ ናተን እውን ክንዘራረብ ኢና። ስለዚ ብዙሕ ኣርእስታት እዩ ክህልወና። ዌልካም ዌልካም ኩሎም እንኳዕ ደሓን መጻኩም። ስለዚ ያ ሎሚ ሰዓታት ምናልባት ፍርቂ ሰዓት ደንጉየ ለመፅእ ይኾን ይኽእል እየ። ሰዓት ከይሓበርኩም ነይረ ኤግዛክትሊ ካብታ ኣነ ኖርማሊ ዝመፅኣ ብዝነበርኩ ግን ንእሽተይ ደንጉየ ለመፅእ ኣለኹ። እቲ ምክንያታት ንእሽተይ ቢዚ ስለ ዝፀናሕኩ እዩ። ሶ ዕዳጋ እንታይ ዝገብረና ዘሎ? ኣደ ነው ፅቡቅ የለን መስለኒ። ስክሪን ይረኣየኩም ኣሎ ድዩ ኣሕዋት? ወላ የረን ኣሎ መስለኒ ስክሪን። ኦኬ ተመሊሰኩም ኣለኹ። ኣይ ቲንክ ኣውፂኣትኒ ፀኒሓ መስለኒ። ሼር ምግባር እውን ኣብኒ ፀኒሑ ሳምሃው። ኣይ ቲንክ ሕጂ ግን ፅቡቅ መፂ ኣሎ። ኦኬ ፅቡቅ መፂ ኣሎ ድዩ ኣሕዋት? ዌልካም ፋጨ፣ ዌልካም ኣቤል ናይት፣ ኩልኹም እንኳዕ ደሓን መጻኩም። ዮሃንስ ያ ፅቡቅ መፂ ኣሎ። ሼር ከማን ኮይኑ ኢልካ ኣብየን ፀኒሑ ሼር ምግባር ወላ ስክሪን ኣውፂኣ ግን መሊሳትኒ ባዕላ። ስለዚ ኢትስ ጉድ ራይት። ሶ ዕዳጋ እንታይ የጋጢምዎ ዘሎ ናብኡ ኢና ክንኣቱ ተኪልና። ቅድሚ ዕዳጋ ምእታውና ግን ኣብኡ ከለኹም ብጫኹም እንታይ ከመይ ከም ዘሎ ክትሪእዎ ተለኹም ኣክሶን ከባቢ 20% ጎዲላ ንሪኢ ኣለና። SMCI 7% ኤርኒንግ ናታ እውን ነይርና። ናይ ኣይቢት ወይ ከዓ ኦፍ ኮርስ ብዓብዩ እቲ ዓብዪ ኣርእስትና ናይ ቢትኮይን 103 ከባቢ ንሪኢ ኣለና። ትማሊ ግን 98 ከባቢ በፂሓ ተመሊሳ። ስለዚ እቲ ዝዓበየ ኣርእስቲ ሜይንሊ ኣብኡ እዩ ዘሎ። ምስኡ ዝተተሓዘ ከም በዓል ስትራቴጂ 248 ብዙሕ ወሪዱ ክንሪኦ ከለና ከም በዓል ማራቶን ዝኣመሰለ እውን ኦፍ ኮርስ 6% ወሲኹ ኣሎ ሎሚ። እቲ ዝወሰኸሉ ምክንያታት ክንዘራረብ ኢና። ንሱ እውን ካብቲ 23 በፂሕዎ ዝነበረ ብጣዕሚ ብዙሕ ጎዲሉ ንሪኦ ኣለና። ብዙሓት ተዋፈርቲ ተዋፈርሉ ከም በዓል ተስላ፣ ኦፍ ኮርስ ተስላ ከምቲ ትፈልጥዎ ናይ $10 ላዕልን ታሕትን ኣብ 1 ደቂቃ ኣብ 10 ደቂቃ ብሓፂሩ ዝምለስ ዘላ። ስለዚ ከም ይመስል ኣሎ። ናይ ኤንቪዲያ ብዙሓት ትብሉ ትኾኑ ኢኹም። 200 ኤግዛክትሊ ኣይ ቲንክ 196 በፂሓ ፀኒሓ። PLTR ወይ ከዓ ፓላንቲር እንተሃለኩም ነዊሕ ዝገበርኩም ኦፍ ኮርስ 4% ጎዲላ ካብ 200 ኦል ታይም ሃይ ዝበፅሐት ኣብዚ ግዜ እዚ ናይ 10% ከባቢ ጠቕላላ ጎዲላ ንሪኢ ኣለና። ስለዚ ብጫፍ ክንሪኤልና ኢና እምበር ቀስ ብቐስ ኩሉ ክንተንኽፎ ክንፍትን ኢና። ሶ ኣባላት ናይዚ ቻነል ዝኾንኩም ኣይ ቲንክ ከባቢ 21 ወርሒ 20 ወርሒ ገለ ዝበፅሕኩም ታንኪ ክብለኩም ደሊ ነዚ ቻነል ብዙሕ ሳፖርት ዝገበርኩም ክሳብ ሕጂ ማለት እዩ። ብምቕፃል ሎሚ ናይ ፔሮል ወይ ከዓ ናይ ስራሕ ናይ ኣሜሪካ ዝተዋሃቡ ፀብፃብ መፂና ነይሩ። ፀብፃብ ዳ የለን ደይ ትብል ኣይነበርካን ክትብሉ ትኽእሉ ኢኹም፣ ወይ ብዘንበብኩም ዝተፈላለየ ማለት እዩ። እቲ ቀንዲ ምኽንያታት እዚ መፃና ዘሎ ብናይ ጋቨርንመንት ወይ ከዓ ናይ መንግስቲ ዝተሓሓዘ ዘይኮነ፣ ካብ መንግስቲ ወፃኢ ብኤዲፒ ዝበሃሉ ፀብፃብ ዝመፃና፣ ኣብ ኩሉ ግዜ ረቡዕ ረቡዕ ናይ መጀመርያ ወርሒ ናይ ሓደ ወርሒ ማለት፣ ንኣብነት ናይ ጥሪ ረቡዕ ቀዳመይቲ ረቡዕ ዘላ፣ ናይ ፌብሩዋሪ ቀዳመይቲ ረቡዕ ዘላ፣ ሕጂ ከዓ ናይ ኖቨምበር ወይ ከዓ ናይ ወርሒ 11 ቀዳመይቲ ረቡዕ ካብቲ ትፅቢት ንላዕሊ መፂና ስራሕ፣ ከባቢ 42,000 ዝኾነ ስራሓት ናይ ፕራይቨት ዝኾነ ትካላት ከም ዝተኸፈተ ፀብፃብ ይመፃና ኣሎ። እዚ ፅቡቅ እዩ፣ ምክንያቱ ናይ ሪሰሽን ወይ ናይ ሕማቅ ዝኾነ ቁጠባ ክንህሉ ንኽእል ኢና ዝብል ገምጋማት ወሃብ ነይሩ እዩ። እንተኾነ ግን ከም ትሪእዎ ዘለኹም 22 ትፅቢት ተገይሩሉ ዝነበረ 42,000 ዝኸውን ስራሓት ብምኽፋቱ ጉድ ወይ ከዓ ፅቡቅ። እንተኾነ ግን ንኩሉ ኣይህበናን እዩ። ንኣብነት ክንደይ ሰባት እዮም ስራሕ ስኢኖም ኣንኢምፕሎይመንት ሬት ኣይህበናን እዩ። ደሞዝ ክንደይ ይውስኽ ኣሎ ፀብፃብ ኣይህበናን እዩ። ብሓፈሽኡ ዓርቢ ክወሃበና ዝግብኦ ዝነበረ ፀብፃብ ኣይመፀናን ኣሎ። ግን ንእሽተይ ማለት እቲ ዕዳጋ ብዘለዎ እዩ ክሰርሕ ዝኽእል። እቲ ዝተዋሃበና ፀብፃብ ናይ ሎሚ ከዓ ካብቲ ትፅቢት ዝተገበረሉ ድሓን ዝኾነ ውፅኢት መፂና። ከምኡ ክንርኢ ከለና ከዓ እቲ ኢንተረስት ሬት ወይ ከዓ ወለድ ክቁረፅ ይኽእል እዩ ዝበሃል ዝነበረ ዲሰምበር ኦፍ ኮርስ ከምዚ ትሪእዎ ዘለኹም ፅቡቅ ከም ዘይኮነ እዩ ዘርእየና ዘሎ። ምክንያቱ እቲ ናይ ቦንድ ማርኬት እዩ ሓበሬታ ዝህበና ዝበዝሐ ግዜ። እቲ ናይ ዩኤስ ናይ 10 ዓመት ቦንድ ዝበሃል ላዕሊ ክውስኽ ንሪኦ ኣለና። ኣብዚ ዶላር ኣብኡ ከለና ብሰንኪ ናቱ ምክንያታት ከዓ ዶላር ንመጀመርያ ግዜ ድሕሪ 100፣ ልዕሊ 100፣ ሶሪ፣ ልዕሊ 100 ከይዳ ንሪኣ ኣለና። እዚ ነቶም ኣብ ኤውሮጳ ዘለና ዋፈርቲ ኣትሊስት ፅቡቅ እዩ። ነቶም ኤውሮጳ ዘለና ክብል ከለኹስ ዶላር ዘይንጥቀም ካልእ ዓድታት ዘለና ቁሩብ ሓገዝ ይገብረሉ እዩ፣ እቲ ቴክኒካል ከይኣተና ማለት እዩ። ስለዚ እቲ ምክንያታት ግን ኦፍኮርስ እቲ ስራሕ ዝመፀ ፅቡቅ መፅዩ፣ እቲ ኢንተረስት ሬት ክቁረፅ ዝብል ገምጋም ዝነበሮ ዲሰምበር ከዓ እንዳወሓደ ክውሕድ እዩ ማለት እዩ። ሶ ቅድሚ ናብቲ ናይ ቢትኮይን ምእታወይ ትማሊ ሓደ ናይ ቢግ ሾርት ትብል ኣላ ሙቪ እንተሪኢኹማ ደስ ምበለኒ ሙቪ ማለት እዩ። ሙቪ ኣብ ኔትፍሊክስ ግላ ክትሪእዋ ትኽእሉ ኢኹም። እዚ ብዙሕ ገንዘብ ዝሰርሕ ኣብቲ ግዜ ዕዳጋ ክወርድ ከሎ 2008 ፋይናንሻል ማርኬት ኣጋጢሙ፣ ክራሽ ማርኬት ኣጋጢሙ ዝነበረ ማለት እዩ። ኣብ ኤክስ ኣለኩም ፅሒፈልኩም ነይረ። ኣብ ናይ 2008 ማርኬት ክራሽ ኣብ ዘጋጠመሉ ዋግኡ ሾርት ዝገበሮ ኩሉ ቫሉዌሽን ካልእ ነገራትን ክቡር እዩ ዘሎ፣ ኢኮኖሚ ሕማቕ እዩ ዘሎ ብምባል ብዙሕ ገንዘብ ተዓዊቱ። ብድሕሪኡ ግን ብዙሕ ግዜ ፈቲኑ፣ ንኣብነት ኣብ ዝሓለፈ ጥሪ ለካቲት ፈቲኑ ነይሩ፣ ብዙሕ ገንዘብ ከሲሩ ክኸውን ይኽእል እዩ። ትማሊ ከዓ ንመጀመርያ ግዜ ኣብ ሰሙን ማለት እየ ንፓላንቲርን፣ ሶሪ፣ ኣብ ዘለኩም one second, sorry፣ ፀኒሑ ክኸውን ይኽእል እዩ። Yeah, I think better now. So ከም ትሪእዎ ዘለኹም ድሕሪ 2008 ምስ ተዓወተ ብድሕሪኡ ኣይተዓወተን። ኣብ ዘለኩም እቲ ኒውስ ክትሪእዎ ትኽእሉ። Michael Burry bets against the AI boom, against ኣንፃር ኤንቪዲያን ኣንፃር ፓላንቲርን ዋግአን ይጎድል ብምትሓዝ። ኦፍኮርስ ትሪእዎ ኣለኹም ናይ ፓላንቲርን ናይ ኤንቪዲያን ኦፕሽን ፑት ገይርዎ። ብዛዕባ ኦፕሽን ክትምሃሩ ትደልዩ እንተሃሊኹም ኦፍኮርስ ምሳና ክትምሃሩ ትኽእሉ ኢኹም። ሓፈሻዊ ግን ንሱ ስለ ዝገበሮ ዕዳጋ ከምኡ ይገብር ማለት ኣይኮን። ዝተፈላለየ ሓሳባት ከም ዘሎ ኣብ ዕዳጋ ገለ ካብቲ ዝምህረና ምዃኑ ጥራይ ዝገልጽ ማለት እዩ። ስለዚ እዚ ንምንታይ እዩ እቲ ማርኬት ወይ ዕዳጋ ናይ ኤኣይ ዘሎ ኣብ ዝሓለፈ ዓመታት ብዙሕ ግዜ ተዘራሪብና ኣለና። ንኣብነት ኣነ ፓላንቲር ክሸጦ ከለኹ ወይ ሮቢን እዚ እንታይ ኣምፅለይ ኤንቪዲያ ክሸጦ ከለኹ ቀዳማይ ነገር እቲ ማርኬት ናቱ ኦቨር ቫሊድ ኮይኑ ኣሎ። ስለዚ ኣብ ከምኡ ዓይነት ትካላት ኣዋፈርኒ ኤክስ ከምዚ ላዕሊ ዝኸደት ኮይኑ ማለት እዩ። ናቱ ፒኢ ሬሾ፣ ናቱ ፕራይስ ቱ ሴል ንብሎ፣ ብሓፈሻ እቲ ፋንዳሜንታል መሰረታዊ ክቡር ስለ ዝነበረ እዩ። ኢንጀነራል ይብል ኣሎ፣ ግን ዕዳጋ ንዓመት፣ 2 ዓመት፣ 3 ዓመት ስቲል ክኸይድ ይኽእል እዩ ማለት። ስለዚ 2008 ክራሽ ክገብር እዩ ብዙሕ ገንዘብ ዝግበረ፣ ሕጂ ከዓ ተመሳሳሊ ከምኡ ገይሩ። ንምንታይ ኣምፂልኩም ዘለኹ ግን ዝላኩም እታ ኒውስ ባይ ዘ ወይ The Big Short ትብል እታ ሙቪ ክትሪእዋ ትኽእሉ ኢኹም ኣብ ኔትፍሊክስን ካልእ ነገራትን ኣለኩም። Michael Burry is back with a cryptic message and two massive bet። ክልተ ዓበይቲ ዝኾና ኣትሒዝለን ዘሎ ከም ዝበልኩም ኤንቪዲያን ናይ ፓላንቲርን ገንዘበን ይጎድል ብምባል ፓላንቲር ኦፍኮርስ ከሲቡሎ ማለት እዩ። ምክንያቱ 10 20% ጎዲላ ኣላ። ሓፈሻዊ ግን ዕዳጋ ላዕሊ ከይዱ ከም ዘሎ ካብቲ ዘርእየና እዩ። ንምንታይ ኣምፂአልኩም ሾርት ይግበር እዩ ኣብ ዕዳጋ። ዕዳጋ ዋግኡ ይጎድል ኢልካ ከዓ ክትብል ትኽእል ኢኻ። ሓደ ማርጅን ብምጥቃም፣ ልቓሕ ብምጥቃም ናይቲ ብሮከር ማለት እዩ። ካልኣይ ከዓ እዚ ኦፕሽን ዝበሃል ባይ ፑት ኦፕሽን ብምግዛእ ሾርት ክትገብሮ ትኽእል ኢኻ። ዕዳጋ ይጎድል ክትገብርዎ ሪኮመንድ ዝገብሮ ኣይኮነን። ምክንያቱ እንተጌርኩሞ ብዙሕ ገንዘብ ክትከስሩ ትኽእሉ ኢኹም። ሓደ ካብቲ ንቢትኮይን ከም ትሪእዎ ዘለኹም ናብ 98 ዘውረዱ ኣብ ዝሓለፈ መዓልታት ትማሊ ማለት እዩ። እቲ ቀንዲ ምክንያታት ብዙሓት ሰባት ቢትኮይን ይውስኽ ኢሎም ለቨሬጅ ወይ ከዓ ዕዳ ተጠቂሞም፣ ለቨሬጅ ማለት እዩ፣ ተጠቂሞም ብዙሕ ኣዋፊሮም ነይሮም። እንተኾነ ግን ንሶም ሊኩዊዴትድ ኮይኖም ወይ ከዓ ካብ ዕዳጋ ክወፁ ክኢሎም ማለት እዩ። ከም ተወሳኺ ኣብዚ ክትሪእዎ ትኽእሉ ኢኹም። ንሱ just in 300 million liquidated from the crypto market ኣብ ዝሓለፈ ኣብ 15 ደቃይቕ ኣብቲ ግዜ ናይ FOMC ሚቲንግ ክወሃብ ከሎ ማለት እዩ፣ ከባቢ 300,000 ገንዘብ ጠቕላላ ካብ ዕዳጋ ወፂኡ ይብለና ኣሎ፣ ወይ ከዓ ተሳዒሮም ወይ ከዓ ተበሊዖም ካብ ዕዳጋ ወፂኦም ማለት እዩ። እቲ ቀንዲ ምክንያታት ግን እንታይ እዩ? ሓደ ካብኡ ከምቲ ሕጂ ክገልፀልኩም ፀኒሕኩ፣ እዚ ሾርት ክትገብሮ ትኽእል ኢኻ ዕዳጋ። እቲ ሾርት ክትገብር ከለኻ ተለቂሕካ ኢኻ ሾርት ትገብሮ ዘለኻ። እቶም ኣለቂሖምኻ ዘለዉ ገንዘቦም ክመልሱ ከለዉ ተመሊስካ እቲ ብርክታት ክትገዝኦ ወይ ከዓ ክትሸጦ ስለ ትግደድ ዕዳጋ ክጎድል ፅልዋ ይገብረሉ እዩ ማለት እዩ። ስለዚ ንምንታይ ኢለ ኣምፂኤልኩም ኣብኡ ከለኹም ናይ ቢትኮይን ናብ 103 ንሪኦ ኣለና ኣብዚ ግዜ እዚ። ኦፍ ኮርስ ትማሊ ግን ከባቢ 98 በፂሑ ንውሑዳት ደቃይቕ ማለት እዩ። ቀንዲ ምክንያታት እምበኣር እንታይ እዩ? ሓደ ናይ ሎንግ ተርም ዘዋፍሩ ዝነበሩ ኣዋፈርቲ ንከባቢ 43 ቢልዮን ዝኣክል ቢትኮይን ሸይጦም ንክንደይ ዓመታት፣ 5 ዓመት ድዩ 10 ዓመት ድዩ 15 ዓመት ድዩ ብዘየገድስ ሒዞሞ ዝፀንሑ ወፍሪ ሕጂ ንመጀመርያ ግዜ ክሸጥዎ ተራእዮም። እዚ ከዓ ኦፍ ኮርስ ብዙሓት ናይ ቢትኮይን እዩ፣ ብዙሓት እዮም ክሸጡ ኢሎም ማለት እዩ። ኣብዚ ናይ ክስታይ ክትሪእዎ ትኽእሉ ናይ ዮሃ ፋይናንስ ኣለኩም። ብሓፈሻዊ ክንደይ ዝኾን ቢትኮይን ናይ 43 ዶላር ዝኣክል ቢትኮይን እዩ። ኤግዛክትሊ ክንደይ ቢትኮይን ይኸውን ግን እያ 405 ቢትኮይን ክሸጡ ክኢሎም። ኦፍ ኮርስ እዚኦም ክሸጡ ከለዉ እቲኦም ዋጋ ይውስኽ ኢሎም ብክልተ ዕፅፊ ሰለስተ ዕፅፊ ለቨሬጅ ወይ ከዓ ዕዳ ተጠቂሞም ዝነበሩ ኣዋፈርቲ እንታይ ኮኑ? ወይ ዋግኡ ናይ ቢትኮይን ናይ ካልእ ነገራት ታሕቲ ክወርድ ትፅቢት ይግበረሉ ማለት እዩ። ስለዚ ኤግዛክትሊ ንሶም ጥራይ ዘይኮኑ፣ ንሶም ዋላ እንተሸጡ ኦኬ ዕዳጋ ደሓን ክኸውን ይኽእል እዩ። ኣብ ልዕሊኡ ግን ብዙሕ ሰብ ኣብ ግዜ ስስዐ ስለ ዝነበረ ለቨሬጅ ተጠቂሞም ንኣብነት 50 ንሓደ ወይ ከዓ 20 ንሓደ ኢልካ ወፍሪ ትገብር እሞ ኣጋጣሚ 5 ፐርሰንት 10 ፐርሰንት ዋጋ ናይ ሓንቲ ኣሰት ክትጎድል ከላ ንስኻ ካብ ዕዳጋ ክትወፅእ ትኽእል ኢኻ ማለት። ስለዚ ብፍላይ ለቨሬጅ ከይተረዳእኩም ማርጂን ትሬዲንግ ትጥቀሙ ትኾኑ ኢኹም። ሮቢንሁድ በዓል UK ገለ ዘለኹም፣ በዓል US ገለ ዘለኹም ማለት እዩ። ስለዚ እቲ ማዕረ ከምዚ ሪስክ ከም ዘለዎ ብምርዳእ እቲ ለቨሬጅ ክትጥቀሙ ከለኹም ኣብ ግምት ኣእትዎ ናትኩም ሪስክ ቶለራንስ ወይ ከዓ ናይ ሪስክ ተፃዋርነት ዘለኩም ክብለኩም ደስ ይብለኒ። ከም ትሪእዎ ዘለኹም ካብቲ ምክንያታት Bitcoin dips to 98፣ ናብ 98 ወሪዳ፣ while crypto liquidation surge past 2 billion፣ ሪከርድ ዝሰብር ኣብ ውሽጢ 24 ሰዓታት ከባቢ 2 ቢልዮን ሊኩዊዴትድ ኮይኖም ካብ ዕዳጋ ወፂኦም ማለት እዩ። ብጣዕሚ ብዙሕ ዶላር እዩ ዝኸውን ዘሎ ከም ትሪእዎ ዘለኹም። ስለዚ እቲ ለቨሬጅ ክንጥቀም ከለና ኣትሊስት ናትና ሪስክ ቶለራንስ ርድኢት ብምግባር ከነዋፍር ንክእል ኣለና። ገለ ካብቲ ምክንያታት ከዓ ኦፍ ኮርስ ክጠቕሰልኩም ፀኒሐ። ኣብ ልዕሊኡ ግን ናይ US ናይ ጋቨርንመንት ሻትዳውን ተዓፅዩ ከም ዘሎ ብዙሕ ዜናታት ንህቦ ነርና ኢና። ንመጀመርያ ግዜ እቲ ዝነውሐ ሪከርድ ዝሰብር ሻትዳውን ክኸውን ክኢሉ። እዚ ከዓ ኦፍ ኮርስ 130 ክንደይ 34 መዓልቲ 36 መዓልቲ ከባቢ በፂሑ ኣሎ። እቲ ዝነውሐ ዝነበረ 2018 ዶናልድ ትራምፕ ከሎ እዩ። ሽዑ ግዜ ከማን 35 መዓልታት ሻትዳውን ኣጋጢሙ ነይሩ። ብዙሕ ግዜ ተዘራሪብናሉ ኢና። ኣብ ዕዳጋ እንታይ ፅልዋ ገብረሉ እዚ ሻትዳውን? ኦፍ ኮርስ ሻትዳውን ወይ ናይ መንግስቲ ፀብፃብ ክወሃበና ኣይክእል፣ ደሞዞም ኣይቅበሉ ገለ ስለ ዝኾነ ነቲ ኢኮኖሚ ወይ ቁጠባ ናይ ኣሜሪካ GDP፣ ግሮስ ዶሜስቲክ ፕሮዳክት፣ ብኣሉታዊ ፅልዋ እዩ ዝገብረሉ፣ ብኣሉታዊ ዝገብረሉ። ስለዚ ቁጠባ ኣሉታዊ እንተፀሊሉ ንስቶክ ማርኬት ይኹን ክሪፕቶ ማርኬት ከዓ ብኣሉታዊ ፅልዋ እዩ ዝገብረሉ። እቲ ዘገድስ ግን ንክንደይ ኣዋርሕ ወይ ንክንደይ መዓልታት ወይ ንክንደይ ዓመታት እዩ እቲ ክዕፆ? ኦኬ፣ ሕጂ 36 ኣሎ። ሎሚ ክኽፈት እዩ ተዝበሃል ነይሩ ወይ ተዝኽፈት ነይሩ ምናልባት እቲ ዕዳጋና ቁሩብ ንላዕሊ ክምለስ ምርኣናያ ነይርና። እንተኾነ ግን ክሳብ ሕጂ መዓስ ክኽፈት እዩ መዓስ ክዕፆ እዩ ዝኾነ ፀብፃብ ዝተዋሃበና የለን። ሎሚ ግን ዶናልድ ትራምፕ ዝኾነ ብዙሕ ኢንተርቪውያት ክገብር ሎማዓንቲ ሓደ ካብቲ ዝገበሮ ኣብ ዘለኩም President Trump said on Wednesday ሎም ማለት እዩ he expect the stock market to hit more highs፣ ብሕጂ ክውስኽ እዩ ስቶክ ማርኬት ዝብል ገምጋም ሂቡ ኣሎ። ኣብ መጀመርያ 2000 ኣብ ወርሒ 4 ናይዚ ዓመት እዚ ከምኡ ኣብ ዝበረሉ ግዜ ብዙሕ ወሲኹ ነይሩ እዩ ዕዳጋ። Noting it has already set many over the past 9 months፣ ኣብ ዝሓለፈ 9 ኣዋርሕ ፅቡቅ ከይዱ ዝበዝሐ ስቶክስ ከባቢ 100 ፐርሰንት ወሲኹ ኣሎ ከም ንፈልጦ። ኤንቪዲያ 90 ዝነበረ 200 በፂሑ፣ ፓላንቲር ሳብ 40ታት 50ታት ዝነበረ 200 በፂሑ፣ ሮቢንሁድ 42 ነይሩ ኣብ ትሽዐ ግዜ ትዝክሩ እንተነይርኩም ኣብ ትዊተር ፅሒፈልኩም ነይረ። ሕጂ 140 እንዲ ገለ ይሽየጥ ኣሎ። ሕጂ በዓል AMD 70ታት በፂሑ ዝነበረ ሕጂ 240 እንዲ ገለ በፂሑ ኣሎ። ሕጂ ዝበዝሐ ግዜ ልዕሊ 100 ከይዱ ኣሎ። ብፍላይ ንዋፈረሉ ተስላ 220 በፂሑ ዝነበረ ሕጂ 440 ኣሎ። 100 ፐርሰንት ወይ ከዓ 100 ፐርሰንት ንላዕሊ ክውስኽ ክኢሉ ማለት። ስለዚ ስቲል ላዕሊ ክኸይድ እዩ ዝብል ግምታት ወይ ከዓ ሓበሬታ ሂቡ ዘሎ ዶናልድ ትራምፕ። ከምቲ ንብሎ ግን ኢኮኖሚ ካሊእ ትራምፕ ኮይኑ ግን ፅልዋ ይገብረሉ ስቲል ማለት እዩ። So speaking at the breakfast with Republican senators ኣብቲ ዝተዘራረበሉ he said the US has the hottest economy ever፣ ዝበለፀ ኢኮኖሚ ኣሎ ንምባል እዩ እቲ ሆተስት ኢልዎ ዘሎ ኣብዚ። So though the government shutdown፣ እቲ ናይ መንግስቲ ምዕፃው ክጠቕሰልኩም ዝፀናሕኩ ግን ነቲ ማርኬት ብንእሽተይ ብኣሉታዊ ፅልዋ ይገብረሉ ከም ዘሎ፣ it's affecting the market ይብል ኣሎ። ኦፍ ኮርስ ብኣሉታዊ ንምባል ማለት እዩ። ስለዚ Trump added the rally will resume as new US factories start opening up፣ ሓድሽ ናይ US ፋክተሪ እንዳተኸፈተ ከይድ ከሎ ግን እቲ ዕብየት ናይ ኢኮኖሚ ይኹን ናይ ስቶክ ማርኬት ረዚዩም ክገብር ወይ ከዓ ክቕፅል ይኽእል እዩ ኣብ ዝሓፀረ ግዜ እዩ ዝብል ዘሎ ማለት። ስለዚ ናተይ ኤክስፔክቴሽን ምናልባት ንግዚኡ የስ ቮላቲሊቲ ንርኢ ኣለና፣ ብዙሕ ዘይተፈለጠ ነገራት ኣለና። ናይ US ምስ ቻይና ዘሎ ርክባት፣ ናይ በዓል ኤንቪዲያ ኣለና፣ ናይ ትካላት ኤርኒንግ ዝህባሉ ሲዝን እዩ ዘለና። እቲ ንኢኮኖሚ ስቲል እቲ ስቶክ ማርኬት ስቲል ኦቨርቫሊድ ወይ ከዓ ዋግኡ ከቢሩ እዩ ዘሎ። ቢትኮይን ብዙሕ ምንቅስቃሳት ኣይገብርን ኣሎ። ከምዚ ክንሪኦ ዝፀናሕና ብዙሓት ክሸጡ ርኢናዮም ኣለና፣ ብዙሕ ዓመታት ዘዋፍሩ ዝፀንሑ ናይ ክሪፕቶ ማለት እዩ። ከምኡ ግን ኖርማል እዩ። ምክንያቱ ኣነ ሕጂ ንኣብነት ኣብ በዓል ኤንቪዲያ ከባቢ 20 ገለ ከሎ ዘዋፈርኩሉ 20 30፣ ሕጂ 180 ድዩ 170 እንተሸይጠዮ there is no problem፣ ፀገም የብሉን ማለት እዩ። ስለዚ ን10 ዓመት ሒዞሞ ፀኒሖም ሕጂ ተሸይጦሞ እንታይ ደኣ ንህይወቶም ሙሉእ ክውንንዎ ኣይክእሉን እዮም። ኣት ሳም ፖይንት ምሻጥ ከገድሶም እዩ። ስለዚ ዝሸጡ ናይ ግድን ክህልዉ እዮም ኩሉ ግዜ ኣብ ዕዳጋ። እቲ ዕዳጋና ከዓ ጠጠው ኣይብልን፣ ኩሉ ግዜ ንላዕሊ ክኸይድ እዩ ትፅቢት ዝግበረሉ ማለት እዩ። ፊር ኤንድ ግሪድ ኣይ ቲንክ ኣብ ኤክስ ወይ ኣብ ትዊተር እኳ ፅሒፈልኩም ነይረ እየ። ብዓብዩ ንመጀመርያ ግዜ ኤክስትሪም ዝኾነ ፊር ወይ ከዓ ብጣዕሚ ፍርሒ ተራእዩ ኣሎ። ኣብ ዝሓለፈ ፍርሒ ዝተረኣየሉ ግዜ ከዓ ኦፍኮርስ ዕዳጋ እንታይ ኣጋጢሙ ከምዚ ሕጂ ዝጠቕሰልኩም ፀናሕኩ ኣርባዕተ ኤክስትሪም ፊር በፂሑ ነይሩ። ዝበዝሐ ግዜ ኣብዚ ኢኻ ክተዋፍር ዝግባኣካ፣ ዳትስ እቲ ሩል ናይ ኢኮኖሚ ዝበዝሐ ግዜ ማለት እዩ። ኩሉ ግዜ ራይት ክኾን ኣይክእልን እዩ፣ ምክንያቱ 24 ዘሎ ክሳብ ኣርባዕተ በፂሑ ነይሩ ኣብ ዝሓለፈ እቲ ኤክስትሪም ፊር፣ ብጣዕሚ ሰብ እናፈርሖ ማለት እዩ። ገለ ካብቲ ዘፍርሖም ከዓ ኦፍኮርስ ክጠቕሰልኩም ፀናሕኩ እዩ። ንኣብነት ቢትኮይን 98 ከይዳ ክበሃል ከሎ ሰብ ብፍላይ ብዘይ ኣፍልጦ ዘዋፍር ዝፀንሐ ቀልጢፉ ክሸይጥን ካልእን ስለ ዝረአ እቲ ፍርሒ ንዕዳጋ ፅልዋ ይገብረሉ እዩ። ሰንቲመንት ማለት እዩ፣ ናይ ደቂ ሰባት ኣረኣእያ ኣብቲ ዕዳጋ ከመይ ኣለካ ኣብዚ ግዜ እዚ። ሕጂ እዚ ፊር ኤንድ ግሪድ ብጣዕሚ ዘብል እዩ። ዝበዝሐ ግዜ ክንዲ ግዜ ዝደጋግመልኩም እዩ። ተስላ 480 በፂሓ፣ 500 በፂሓ ክበሃል ከሎ ኩሉ ሰብ እዩ ዘዋፍረሉ ነይሩ። 220 በፂሓ ክበሃል ከሎ ግን ሰብ ኣይዋፍረሉን። ስለምንታይ? ምክንያቱ ናትና ኢሞሽን ናትና ስምዒታት ኦፍኮርስ ፅልዋ ስለ ዝገብረሉ ብፍርሒ ከነዋፍር ኣይንኽእልን። ኢን ሪያሊቲ ግን በንፃሩ ክኸውን ዝግብኦ፣ ሰብ ክፈርሕ ከሎ ንስኻ ከተዋፍር ይግብኣካ ንምባል እየ ማለት። ስለዚ ኤርኒንግ ሓንቲ ካብተን ብዙሕ ብርኪ ዘለኒ ኣብዚ ግዜ እዚ ዝበዝሐ ኣክቹሊ ናይ ግራብ ፅቡቕ ኤርኒንግ ተዋሂቡ ነይሩ። ካብቲ ትፅቢት ዝተገበረሉ ንላዕልን ከምፅእ ኣይከኣለን። ንኣብነት ረቨኒው ካብቲ ኤስቲሜት ዝተገበረሉ 873 ሚልዮን ማዕረ ከምፅእ ክኢሉ ከም ትሪእዎ ዘለኹም ናይ 873። እንተኾነ ኳርተር ናብ ኳርተር ፅቡቕ ፅልዋታት እዩ ዘርኢ ዘሎ። ንኣብነት ካብ ኳርተር ናብ ኳርተር 7 ፐርሰንት ወይ ከዓ 7 ሚእታዊት ዕብየት ከርኢ ከሎ ኣብ ውሽጢ ሓደ ዓመት ከዓ 22 ፐርሰንት ዕብየት ከርኢ ክኢሉ። ስለዚ which is good ማለት እዩ። ስለዚ ያ ሪቫይዝድ ፉል ግሩፕ እንተኾነ ግን እቲ ፅልዋ ማለት ክትውስኽ ዘይከኣለት መጀመርያ እቲ ኩሉ ዕዳጋታት ጎዲሉ ነይሩ። ካልኣይ ከዓ እቲ ኤስቲሜት ወይ ከዓ ገምጋም ተዋሂብዎ ዝነበረ ከምቲ ትፅቢት ዝተገበረሉ ጥራይ ከምፅእ ክኢሉ። እንተኾነ ግን እቲ ናይ ኦፐሬቲንግ ኢንካም ወይ ከዓ ኣታዊ ናቶም ናይ ሰራሕተኛ ገለ ብምኽፋል ክትሪኦ ከለካ ኣብዚ ንመጀመርያ ግዜ ፖዘቲቭ ክኸውን ክኢሉ። 22 ኳርተርስ ወይ ከዓ ርብዕታት ኣከታቲሉ ከዓ ፖዘቲቭ ክኸውን ክኢሉ ከም ንሪኦ ዘለና። ስለዚ ስቲል ኦፕቲሚስቲክ ኣብ ዝመፅእ ዘሎ ኣዋርሕ ወይ ዓመታት ፅቡቅ ክኸይድ ከም ዝኽእል ማለት እዩ። AMD ብዙሓት ኣዋፈርቲ ትህልዉ ትኾኑ ኢኹም። ከም ትሪእዎ ዘለኹም ረቨኒው ብ36 ፐርሰንት ዓብዩ ካብ ዓመት ናብ ዓመት ብ0.5 ቢልዮን 500 ሚልዮን ቢት ከዓ ገይርዎ ዶላር ማለት እዩ። ኦፕሬቲንግ ማርጂን ፅቡቅ መፂኡ፣ ናን GEP ወይ ከዓ EPS ማለት እዩ 0.3 ዕብየት ማለት ቢት ገይርዎ ካብ ትፅቢት ዝተገበረሉ ማለት እዩ። ስለዚ ካብ ኳርተር ናብ ኳርተር ረቨኒው ከዓ ካብ ዓመት ናብ ዓመት ማለት እየ ብ25 ሚእታዊት ክዓቢ ክኢሉ፣ ልክዕ 22 ናይቲ ነይሩ። እንተኾነ ግን ምስ በዓል ኤንቪዲያ ከተወዳድሮ ከለካ ስቲል ብጣዕሚ ትሑት እዩ ዘሎ። ስለዚ 1 ትሪሊዮን ክትከይድ እያ ማርኬት ካብ ናታ ዝብል ገምጋማት ኣሎ። እንተኾነ ግን እቲ ናታ EPS ወይ ከዓ እቲ ናታ ኦፐሬቲንግ ፕሮፊት ማርጂን ክንሪኦ ከለና 14 ፐርሰንት ክኸውን ከሎ ናይ በዓል ኤንቪዲያ ግን ከባቢ 50ታት ማርጂን እዩ ዘለዎ። ስለዚ ምስኡ ክወዳደር ከሎ ስቲል AMD ንእሽተይ ክብር ኢላ ከም ዘላ እዩ ዘርእየና። ብቲ ናቱ ፖዘቲቭ ኣወንታዊ ክንሪኦ ከለና ግን ፍርቂ ትሪሊዮን ማርኬት ካፕ እዩ ዘለዋ። ስለዚ ኤንቪዲያ ብሓሙሽተ ዕፅፊ ብ10 ዕፅፊ ናታ እያ ትዓቢ። ስለዚ ዕፅፊ ዓይነት ክትከይድ ተትብሉ ነርኩም ስቲል AMD ምበልኩ ኣብዚ ግዜ እዚ ማለት እዩ። ስቲል ግን ትዋግኡ ስቲል ገለ ከቢሩ ኣሎ፣ ከቢሩ እዩ ዘሎ ዝብል እምነት እዩ ዘለኒ። ፓላንቲር ብዙሓት ኣዋፈርቲ ትህሉ ዝኾኑ ኢኹም። ፓላንቲር ከዓ ኣነ እኳ ቀደም ሸይጠዮ ኦፍኮርስ ነዊሕ ገይረ ካብ ዝሸጦ። ብሓፈሻዊ ግን ፓላንቲር እውን ኤክሰፕሽናል ዝኾነ ሪዛልት ኣምፂኣ እየ ግን ዝኾነ ኤርኒንግ ማለት እዩ፣ ፍሉይ ወይ ከዓ ብሉፅ ዝኾነ ኤርኒንግ ከተምፅእ ክኢላ። ከም ትሪእዎ ዘለኹም ከባቢ 40 ፕሮፊት ማርጂን እያ ከተምፅእ ክኢላ፣ ከባቢ 477 ወይ ከዓ ፍርቂ ትሪሊዮን ዝኣክል ፕሮፊት ወይ ከዓ መክሰብ ከተምፅእ ብምኽኣላ። ንሱ ጥራይ ዘይኮነ ካብ ኮመርሻል ወይ ከዓ ካብ መንግስቲ ጥራይ 633 ክትረክብ ከላ እቲ ናታ ካብ ኮመርሻል ተምፅኦ ዝነበረት ገንዘብ ግን 73 ፐርሰንት ዕብየት ብምግባር 548 ሚልዮን ስቲል ኣታዊ ገይራ። ስለዚ ናቶም ኣታዊታት ብጣዕሚ ፅቡቅ እዩ ዘሎ ክሳብ ሕጂ። እንተኾነ ግን ናታ PE ሬሽዮ ከም ዝረኣናዮ ወይ ፕራይስ ቱ ሴል ናታ ልዕሊ 100 እዩ ዘሎ። ሓንቲ ቅርሺ ንኸተእቱስ 133 ትኸፍለላ ኣለኻ ማለት እዩ ብካልእ ኣዘራርባ፣ ወይ ከዓ ሓንቲ ፕሮፊት ወይ ከዓ ሓንቲ ቅርሺ ፕሮፊት ንኸተምፅእ ብ100 ብ500 ትገዝእ ኣለካ ነታ ቅርሺ ፕሮፊት ተምፅእ ትካል ማለት። ስለዚ ስቲል ብጣዕሚ ክቡር እዩ ዘሎ፣ ግን ኤክሰፕሽናል ዝኾነ ሪዛልት ካብዚ ንላዕሊ ከተምፅእ እንተኽኢላ ኣት ሳም ፖይንት ብገለ ምናልባት ደሓን ክንበል ንኽእል እንተኾነ ግን ብሉፅ ዝኾነ ውፅኢት ኣይኮነን። ናይ ኡበር ሎሚ ኤርኒንግ ተዋሂብና፣ እዚ ከዓ 21 ፐርሰንት ካብ የር ናብ የር ቡኪን ክዓቢ ከሎ እቲ ረቨኒ ኣታዊ ብ20 ፐርሰንት ካብ ዓመት ናብ ዓመት ማለት እየ። እቲ ኤርኒን እዚ ኤቢታ ዝበሃል ከዓ ብ31 ፐርሰንት ናብ 36 ፐርሰንት ዕብየት ከም ዘምፅእ ተፅባ ተገይሩሉ ወይ ከዓ ተፅቢት ተገይሩሉ ናቱ ጋይድ። ናቱ ፕሮፊት ግን 6.7 ቢልዮን ጥራይ ክኸውን ክኢሉ ኣሎ። ራይት፣ ካልእ ተወሳኺ ናይ ቻይና ኣለና ኣብዚ። ቻይና ኤንቪዲያ ብዙሕ ስለምንታይ ጎዲላ ክትብሉ ትስማዕ ኣብ ዝሓለፈ ክልተ ሰለስተ መዓልቲ እቲ ቀንዲ ምክንያታት ከም ዝሪኦ ዘለኹም ናይ ሎሚ ዝመፀ ፀብፃብ ኦፍ ኮርስ ዕዳጋ ኩሉ ወሪዱ እዩ፣ ከም ዝረኣናዮ እቲ ቀንዲ ምክንያታት ማለት እዩ። ሎሚ ከዓ ተመሊሶም ቻይና ናይ ዝኾነ ናይ ፎሬን ናይ ካልእ AI ቺፕስ ክትገዝኡ የብልኩምን ኢሎም ፀብፃብ ሂቦም ኣብቲ ናይ ስቴት ወይ ከዓ ናይ መንግስቲ ዝኾነ ዳታ ሰንተርስ ማለት። ስለዚ ሃኒሕርኩም ክኸውን ይኽእል እየ። ብሕፅር ዝበለ ግን እቲ ቀንዲ ዜናታት ከምዚ እዩ እቲ ዕዳጋ ፅልዋ ክገብረሉ ዝኸኣለ ኣብ ዝሓለፈ ክልተ ሰለስተ መዓልቲ፣ ዝሓለፉ ሰሙናት ክንብል ንኽእል ኢና። ብዓይኒ ትካላት ክንሪኦ ከለና ፓላንቲር 4 ፐርሰንት ጎዲላ ትማሊ፣ ትማሊ 8 ፐርሰንት፣ ሎሚ ከዓ 4 ፐርሰንት፣ ጠቕላላ ከባቢ 12 ፐርሰንት ክትጎድል ብምኽኣላ ተስላ ከባቢ 440 ንሪኢ ኣለና። 460 በፂሐ፣ እንታይ 460፣ ቲንክ 470 በፂሓ ነይራ ሓቂ ተዘይተጋግየ። ሓንቲ ግዜ ምስ ሸጥኩ ኣነ እኳ ብዙሕ የበልኳን መስለኒ። ግን ያ ከም ትሪእዎ ዘለኹም ናይ 4 ኣወር ቻርት ያ 480 ኦልሞስት 50 ሳንቲም ተሪፍዋ ነይሩ። ካብኡ ተመሊሳ ናብ 440፣ ግን ብጣዕሚ እያ ቮላቲሊቲ ዘለዎ፣ ላዕሊ ታሕቲ ላዕሊ ታሕቲ ትሪእዎ እንተሃሊኹም ብጣዕሚ እቲ 414 ናታ ናይ 2021 ኦል ታይም ሃይ ወይ ከዓ ሪከርድ ሰብር በፂሓትሉ ዝነበረት ስቲል ኣብቲ ከባቢ ኮለል ክትብል ንሪኣ ኣለና። ኣብኡ ምትንካፍ ኣይተርፋን እዩ፣ ትሕቲ 400 ምትንካፍ ኣይተርፋን እዩ ዝብል እምነት እዩ ዘለኒ። ኦቨሮል ግን ከምኡ ይመስል። ኣክሶን 17 ፐርሰንት፣ SMCI ኤርኒንግ ነይርዋ። እቲ ኤርኒንግ ናታ እኳ ሕማቕ ተዘይኮነ ግን ዓመት ሙሉእ ተዘራሪብናሉ ኢና። It's just ከምዚ ዓይነት ትካላት ብጣዕሚ ተነቃፊ እዩ። ምናልባት ስዊንግ ትሬድ ገለ ክትገብሮ ትኽእል ኢኻ፣ ሎንግ ተርም ግን I am not sure ወይ ከዓ ርግፀኛ ኮንኩን ከብል ይኽእል እዩ። AMD I think ኔጌቲቭ ፀኒሓ፣ ሕጂ ግን ንእሽተይ ፖዘቲቭ ክትከይድ ንሪኣ ኣለና። BMNR ሓንቲ ካብታ ናይ ኢተረም፣ ኦፍ ኮርስ ኢተረም ሪከርድ ዝሰብር ታሕቲ ኣወሪዳ ዘላ ኣብዚ ግዜ እዚ። ሎም 4 ፐርሰንት እኳ ተወሰኸት፣ ትማሊ ግን ትሕቲ 38 ከባቢ በፂሓ ነይራ፣ እንተዘይተጋግየ ከባቢ 38። ቢትኮይን 103 ንሪኢ ኣለና። ማይክሮ ስትራተጂ ከዓ ኦፍ ኮርስ ከባቢ 252 ኣብዚ ግዜ ንሪኢ ኣለና። ናተይ ኤክስፔክቴሽን ወይ ትፅቢት ማለት እዩ ቢትኮይን ከባቢ 140 150 ክትበፅሕ ትኽእል እያ ኣብዚ ዓመት ዝብል ትፅቢት እዩ ነይርኒ። ኖርማሊ ከዓ ንቢትኮይን ከባቢ 20 30 ፐርሰንት ኣብዚ ዓመት ባይዘ ወላ ሓንቲ ወሰኸትን፣ ካብ ዲሰምበር ዝሓለፈ ክሳብ ሕጂ ዳርጋ 0 ፐርሰንት። እዚ ኩሉ ስቶክስ 100 ፐርሰንት ገለ ክውሰኽ ከሎ ቢትኮይን ግን ወላ ሓንቲ ምንቅስቃሳት ኣይረኣየትን። ገለ ካብቲ ምክንያታት ግን ከምቲ ክንገልፆ ዝፀናሕና እዩ። ስለዚ ከም በዓል ማይክሮ ስትራተጂ ኻ ልክዕ ምስኣ ተታሒዘን ከባቢ 400 ክሳብ 500 ክኸዳ ይኽእላ እየን። BMNR ካ ልክዕ ከምኡ ኢዝሊ ከባቢ 60 ዝብል ግምታት ይገብረሉ ማለት እዩ። ግን ኦፍ ኮርስ ምስኡ ዝተተሓሓዘ ሪስክ ብጣዕሚ ልዑል እዩ ዘሎ። መታ ኣብ ዝሓለፈ ኤርኒንግ ኣብ ዝሃበትሉ ግዜ ብዙሕ ወሪዳ ነይራ። ሎሚ ግን ኦፍ ኮርስ 101.1 ፐርሰንት ከባቢ ንላዕሊ ደይባ ኣላ። ስቲል ግን እቲ ዕዳጋ ሙሉእ 100 ካብ 100 ክሳብ ዘይተፈለጠ ብዙሕ ምንቅስቃሳት ከም ዝገብረሉ ርግፀኛታት ንኸውን ኣለና። ኣማዞን ኤክሰፕሽናል ዝኾነ ኤርኒንግ ሂባ፣ እቶም ኣባላትና ዝኾንኩም እኳ ሪኢኹም ኢኹም፣ ተዘራሪብና ዜና። ሓፈሻዊ ግን ኣማዞን ካብ ኦፍ ኮርስ 250 ሓንቲ ካብተን ደሓን ክኾና ዝብል ትካላት ፅቡቅ ውፅኢት ምፅያ ኣብ ዝሓለፈ ኤርኒንግ ወይ ከዓ ኤርኒንግ ኣታዊ ማለት እዩ። ስለዚ እቲ ፅልዋ ዝገበረሉ ከም ትሪእዎ ዘለኹም ከም በዓል ኢተረም ካብ 4000፣ 5000፣ 6000፣ 10,000 ክትበፂሓ ዝብል ገምጋማት ዝግበረላ ዝነበረ፣ ንሳ ግን ናብ 3000 ገዛ ክትወርድ ብምኽኣላ ገለ ካብተን ናይ ክሪፕቶ ስቶክስ ከዓ ፅልዋ ክገብረለን ክኢሉ ማለት እዩ። ስለዚ ማራ ከዓ ኦፍ ኮርስ ምስ ክሪፕቶ ዝተተሓዘት ንሳ እውን ንእሽተይ ክትወርድ ክኢላ ነይራ፣ ክትወርድ ክኢላ ኣላ። So what do you think? ከመይ ይመስለኩም ኣሕዋት? ሓደ ክልተ ትካላት ክርእየልኩም እየ፣ ፀገም ዘለዎ ኣይኮነን። ኦቨሮል ግን I believe ኣነ ብናተይ ማለት እዩ ኦፕሽን ክበኩም እየ ኣብኡ ከለኹም ምግዛእ ዶ ምሻጥ ዝብል ባይ ዶ ሰል ኣብዚ ግዜ ዘለዎ ዕዳጋ ማለት እዩ። ናተይ ሓፈሻዊ ሓበሬታ ከዓ ክበኩም እየ። ሓበሬታ ክብል ከለኹ ናተይ ኦፒኒየን፣ ሓሳባት፣ ሓበሬታ ክኾን ኣይክእልን። ኦፍ ኮርስ ላይክ ግበሩ። ካብ ብዙሓት ኣለኹም ኣሕዋት፣ 50 ጥራይ ላይክ ጌርኩም ኣለኹም። ከተዳልዎ ጥራይ ክንደይ ኤነርጂ ዝውዳእልካ። So it would be good, appreciate ምኾነ ነይሩ ክስታይ ተትገብሮ። Thank you. Start a poll, buy, sell. ኦኬ፣ ክልተ ምርጫ ሂበኩም ኣለኹ። ባይ ኣብዚ ግዜ ዘሎ ምግዛእ ዶ ምሻጥ? ፖል ግበሩ እሞ ክንሪኣ ኢና ፅንሕ ኢልና። ናተይ ፍሉጥ እዩ። ኣብዚ ግዜ እዚ እንታይ ይበሃል ናትኩም ከዓ ክሰምዕ ደስ ምበለኒ ነይሩ። ካብኡ ያ እንኳዕ ደሓን መጻእኩም ኩልኩም። ላይክ ላይክ ግበሩ ግን ኣሕዋት፣ 200 ትኾኑ እናረኣኹም ሲ 25 ሚእታዊ ጥራይ ላይክ ጌርኩም ኣለኹም ካባኹም፣ which is ዝገብር። ኦኬ፣ ሰላም ብርሂን፣ ፌስ ፉል ፍላወር ሼፕ። ዋት ብርሂን ፌስ? I don't know what that is. ኣይተሓዝኩዋን ኣለኹ፣ ሶሪ። ያ ያ፣ ኦኬ፣ ታንክ ዩ፣ ታንክ ዩ። ድምፂ ፊቱ ኣሎ። ድምፂ ፅቡቕ ኣሎ ኸውን ኣሕዋት፣ ኩሎም ፅቡቕ ሰምዑ ኣለዉ። ስለዚ ካባኻ ጥራይ ከይኮን ድምፂ ክትኸላ ኣብታ ሞባይልካ። ዌልካም ዌልካም ኩልኹም ኣሕዋት። ሕቶ፣ የስ ሰር። ሕቶ፣ ሰላም፣ ማክሮ ፅቡቕ ዕዳጋ ማክሮ ከም ዘሎ ኣብ ዝመፅእ ኣዋርሕን ክሳብ ፍርቂ እዩ ዝብል፣ ስለምንታይ ተስላ ብርክኻ ሸይጥካዮ? ኣነ ናተይ ምክንያት ኣለኒ፣ ናተይ ምክንያት ኣለኒ። ኣይ ቲንክ ብዙሕ ግዜ ተዛሪበሉ ነይረ ከማን። ኣይ ብሊቭ ዘዝመፅ ዘሎ 5 ዓመታት ተስላ ስቲል ፅቡቅ ክትከይድ እያ ዝብል እምነት ዘለኒ። 5 ዓመት፣ ናይ ሓደ ዓመት ትብለኒ፣ ኣይ ሃቭ ኖ ኣይድያ ናይ ተስላ ባይ ዘ ወይ። ዋላ 300 ገለ ክንሪኣ ኢና ዝብል እምነታት ከኣ ኣለኒ ኣብ ልዕሊኡ። ምናልባት ቅድሚ 600 ገለ ምብፅሓ 300፣ 350 ዘሎ ከባቢ ክንሪኣ ኢና ዝብል እምነት ኣለኒ። ናተይ ምክንያታት ግን ኦፍ ኮርስ ካልእ ዝኾነ ካብኡ ዕብይ ዝበለ ፕሮጀክት ስለ ዘለኒ ዝግበር፣ እቲ ገንዘብ ከዓ የድልየኒ እዩ፣ ሊኩዊዲቲ። ስለዚ ናታ 100 ፐርሰንት ወላ ትወስኽ ካብኡ ዝዓብየ ፕሮጀክት እንተሃልዩኒ ትርጉም የብሉን። ስለዚ ናተይ ፕላናት ስለ ዘለኒ ብኣይ በቲ ስለ ዝሸጥኩ ኢልኩም ንስኹም ፅልዋ ክትገብሩ ይግባኣኩም ኣብዚ ግዜ እዚ። ምክንያቱ ናተይ ካልእ ፕላናት ስለ ዘለኒ ካብ ስቶክ ማርኬት ወፃኢ ማለት እዩ፣ ቢዝነስ ንበሎ ደሓን። ስለዚ ዳስ እቲ ምክንያታት ክቡር ሓው። ዕዳጋ እቲ ማይክሮ ክሳብ 2026 ፅቡቅ ክመፅእ ዝበሎ ግን መን እዩ? ኣይ ሃቭ ኖ ኣይድያ። ኣይ ቲንክ እቲ ዕዳጋታት ብጣዕሚ ከቢሩ እዩ ዘሎ፣ እዚ ናይ ፋንዳሜንታል ናይ ስቶክ ማርኬት ማለት እዩ። ፎርዋርድ PE ኖርማሊ 20 ገለ ክመፅእ ዝግብኦ ከባቢ 28 እዩ ዘሎ። ከም በዓል መታ ወይ ፌስቡክ ገዲፍካ ዝበዝሓ ከም በዓል ተስላ ልዕሊ 100 PE ሬሾ እዩ ዘለዋ፣ ፓላንቲር 500 እዩ ዘለዋ። ስለዚ ስቲል ከማን ከቢራ ኣላ በሃሊ እየ ናይ ተስላ ማለት እዩ። 5 ዓመት ዓይነት ቪው ምስ ዝህልወካ ግን እቲ ቀንዲ መኽበሪኣ እንታይ እዩ? ብዙሓት ሰባት ብዙሕ ኤርኒንግ ከተምፅያ ዝብል ግምት ስለ ዝገበሩ እዮም፣ ብዙሕ ረቨኒው፣ ብዙሕ ኣታዊ ማለት እዩ። ስለዚ ኩሉ ግዜ ኣብ ዕዳጋ ኤክስፔክቴሽን፣ ትፅቢት እዩ ፅልዋ ዝገብረሉ፣ ሂስትሪ ይኮነ ናይ ዝሓለፈ ዘይኮነ፣ እቲ ዝዓበየ ፅልዋ ዝገብረሉ ኣብ ዝመፅእ ዘሎ ዓመት ክንደይ ገንዘብ ከተእትያ፣ ክንደይ ፕሮፊት ከተእትያ ዝብል ክስታይ እዩ። ስለዚ ናተይ እምነት ከዓ ኣብ ዝመፅእ ዘሎ 6 ወርሒ ኣይ ቲንክ ብዙሕ ምንቅስቃሳት ኣይትገብርን እያ ዝብል እምነት እዩ ዘለና ናይ ተስላ። ኣይ ኩድ ቢ ሮንግ፣ ብዙሕ ግዜ ተጋግየ፣ ግን ኣትሊስት ናተይ ኤክስፔክቴሽን፣ ፒስ ኦፍ ማይንድ ክሳብ ዝህበኒ ንሱ እዩ ማለት እዩ። ሰላም ሰላም ብርሃነ፣ 80,000፣ 8,000 ዩሮ ኢንቨስት ገይረላ 50 ፐርሰንት ኔጌቲቭ ኣለኻ፣ እንታይ ሓሳብ ትህበኒ? ሰላም ሰላም ብርሃነ። ሱይ፣ ኣይ ዶንት ኖው፣ ኣብ ናይ ክሪፕቶ ዝምህር ኣለና ሴም፣ ኣነ ኩሉ ከፅንዖ ግዜ የብለይ ናይ ክሪፕቶ ይኹን ናይ ስቶክ ይኹን ናይ ካልእ ነገራትን። ኣነ ፎካስ ዝገብረሉ ግዜ ናይ ስቶክ ማርኬትን ናይ ሪል ስቴት ናይ ገዛን እዩ። ናይ ክሪፕቶ የስ፣ ኣብ ቢትኮይን ኢተርም እከታተለን እየ ዘለኹ። ካልእ ግን ክስታይ ዝብል እምነት የብለይን። ኦቨርኦል ግን ከምቶም ናትና ኣባላት ዝብልዎ ወይ ሴም ምሳና ኣባል ተትኸውን ጌርካ ምናልባት ተተሓቶ ክምልሰልካ ይኽእል እዩ። ናይ ክሪፕቶ ምሳና ኮይኑ ዝምህር ዘሎ መሳርሕትና ማለት እዩ። ስለዚ ናይ ሱዊ ኣይ ዶንት ኖው፣ ብዙሕ ክስታይ ክብለካ ኣይክእልን እየ። ታንክ ዩ ሃብቶም። 50 ፐርሰንት ዝበዝሐ ግዜ ግን ቢትኮይን ተትኸውን ነይራ 50 ፐርሰንት ጎዲልካ ንኣብነት፣ ኣይ ውድ ሴይ ዶላር ኮስት ኣቨሬጅ ምግባር፣ ምክንያቱ ምስ ጎደለ 8,000 ካልኣኒ ምስ ጎደለ ኢኻ ዶላር ኮስት ኣቨሬጅ ትገብሮ። ስለዚ ከምኡታት ሜላ ክትጥቀም ትኽእል ኢኻ። ስትራተጂ እስከ ገለ በለና ብርሂን ዓቢ ሰብ። ታንክ ዩ፣ ታንክ ዩ ክብርሃ። ኣይ ሚን፣ ኦኬ፣ እዚ ኩሉ ሸይጠ ክብለኩም ፀኒሐ ናይ ተስላ ኣይገዝእን እየ ዝብል እምነት እዩ ነይርኒ ኣብዚ ዓመት። ኣብዚ ዓመት ዝኾነ ስቶክ ኣይገዝእን እየ ዝብል እምነት እዩ ነይርኒ፣ ምክንያቱ ብከምኡ ምክንያታት እንዳሸጥክዎ መፅየ ዝበዝሐ ስቶክ ናተይ ዝነበረኒ ማለት እዩ። ናይ ባዕሊ ስትራተጂ ግን ከሕልፎ ኣይከኣልኩን። 290 ከሎ እየ ገዚኤ ዘለኹ። ኦቨር 100 እዩ ከማን ብዙሕ ኣይኮነን ኦብቪየስሊ፣ ናይ 30,000 ዶላር ገለ እዩ ዝኸውን ዘሎ፣ 29,000 ዶላር ማለት እዩ። ያ፣ ኣይ ቲንክ ኣብዚ ዓመት እዚ ፅቡቅ ክኸይድ እዩ፣ 400 ገለ ክበፅሕ እዩ ዝብል እምነት ኣለኒ። ሶ ዩ ካን ቴክ ዮር ኦን ዲዩ ዲሊጀንስ ጌርካ ናትካ ሪስክ ክትወስድ ትኽእል ኢኻ ማለት እዩ። ስትራተጂ እያ። ሶ ዳት ማይ ብሊፍ። እቲ ፋንዳሜንታል ዝብሎ ከዓ ልክዕ ኣብኡ እዩ፣ ከባቢ፣ ሶሪ፣ ቴክኒካል ማለት እየ፣ 350 ምስ በፅሐ ክምለስ ትፅቢት ከም ዝገብረሉ እዮም ዝዛረቡ እቲ ቴክኒካል ከዓ። ስለዚ ያ፣ ኣይ ብሊቭ ዶላር ኮስት ኣቨሬጅ ምግባር እዩ፣ ምክንያቱ ዳርጋ 30 40 ፐርሰንት ጎዲሉ ኣሎ። ዝበዝሐ ግዜ ከምኡታት ክጎድል ከሎ ከዓ ንድሕሪት ክምለስ ንሪኦ ኢና። ስለዚ ምናልባት ክውስኸሉ ክእል እየ ኣነ፣ ብፍላይ ኦፕሽን፣ ምክንያቱ ገንዘብ ክትሓዘና ኣይደልን ኣነ፣ ምክንያቱ 6 ወርሒ ዓመት ክወስድ ይኽእል እዩ፣ ክሳብ ሽዑ ከፀቢ ዝኽእል ዓቕሚ የብለይን ኣብዚ ግዜ እዚ ማለት እየ፣ እቲ ገንዘብ ከድልየኒ ስለ ዝኾነ። ሓፈሻዊ ግን ዓመት ክትፀንሕ ተኽኢልካ ሹርሊ ሹርሊ 400፣ 90 ሚእታዊት ሹር እየ፣ ሓደ 100 ፐርሰንት ክትብል ኣዝዩ ከቢድ እዩ። 90 ፐርሰንት ግን ኣብ ውሽጢ 6 ወርሒ እንተ ትብለኒ ምናልባት ልዕሊ 400 ክንሪኣ ኢና ዝብል እምነት ኣለኒ። ናትካ ምስራት ትወስኸሉ ግን ደስ ዝብለኒ ማለት እዩ። What do you think the best stock to invest in as of today? Interesting. The best, it depends. The best high risk, high reward, high risk, high reward, I would say BMNR, high risk, high reward፣ 80 ገለ ክንሪኣ ንኽእል ኢና። ልዑል ሪስክ ኣለዋ፣ ልዕሊ 20ታት፣ ከባቢ 20ታት ክንሪኣ ከዓ ንኽእል ኢና ማለት እየ። BMNR፣ MSTR ኣለዋ። ትሕት ዝኾነ ሪስክ ኣለዋ ዝብል ከዓ of course መታ ኣለኩም ብዓቢ። I would say መታ would be one of the best stocks at the moment። ከም ዝበልኩም ግን ያ እዚኣ ከማን I would like to do ናይዚኣ due diligence ክገብር ከማን ደስ ዝብለኒ ናይ ኣክሶን። ስለዚ ባዕልኩም መፅናዕቲ ክትውስኹላ ትኽእሉ እዮም። 17% ጎዲላ ኣላ። ሓንቲ ካብተን ሓንቲ ዝኾነ እያ፣ ግን ፅቡቅ ጌርና ፈንዳሜንታል ናቱ ኣይረኣኹን ኣሎ። ሰላም ሰላም፣ ዌልካም፣ ካብዛ መፀክ መራ፣ ታንክ ዩ ምፀካ። ሰላም ሰላም፣ ዌልካም ኩለኹም። ሰላም ብርሂን፣ ናግ ተስላ ቦት ርእይቶኻ ኢንተረስቲንግ፣ ታንክ ዩ። ረሲዐ ፀኒሐ፣ ሓሙስ ክህልዎም እዩ ፎር ሹር፣ ፎር ሹር። እቲ ዝበዝሐ ቮት ንኤላን ማስክ ክወሃቦ እዩ። እንተኾነ ግን ኦረዲ the market knows። ኣብ ዝሓለፈ ንኣብነት እዚ ፈድ ኢንተረስት ሬት ከም ዝቁረፅ ኩሉ ሰብ ጎዲሉ ፈሊጥዎ ነይሩ። ዕዳጋን ጎዲሉ። ንምንታይ? ንሱ ተቆሪፁ 25 ናይ ዲሰምበር ናይ ወርሒ 12 ዝነበረ ትፅቢትና ክቁረፅ ዝብል እምነት ዝነበረ ግን ዘይክቁረፅ ይኽእል እዩ ዝብል ፀብፃብ ስለ ዝሃበ ማለት እዩ። So እንታይ ክብል ደልየ፣ እዚ ናይ ተስላ ቮት ክወሃቦ እዩ ንኤላን ማስክ እቲ ምርጫ ማለት እዩ። እንተኾነ ግን ዕዳጋ ኦረዲ ፈሊጥዎ እዩ ዘሎ። ስለዚ sell the news event ወላ ክኸውን ይኽእል እዩ። ዕዳጋ ዝበዝሕ ግዜ ተስላ ከዓ ፅቡቅ ፀብፃብ ምስ መፀ ሽዑ 10%፣ 5% ክትጎደል ንሪኣ ኢና። ከም ዝበልኩኹም ተስላ ብከምዚ ዜናታት መዓልታዊ ዜና ክህሉ እዩ ናይ ተስላ። ኦረዲ ፀማም እዝኒ ሂብኩም እንተኸይድኩም ጥራይ እዩ ተመራፂ ዝኸውን ናይ ተስላ እምበር ኒውስ እዚ ናይ ቮት ገለ ክትርእዩ መሕመም እዩ ናይ ተስላ ብፍላይ ማለት እዩ። ምክንያቱ 4.50 ትሪኣ ፀኒሕካ 4.14 ታሕቲ ወሪዳ ትሪኣ። ፅንሕ ኢልካ ድሕሪ 6 ሰዓት ድያ 5 ሰዓት ተመሊስካ 470 ትሪኣ። ፀኒሕካ 4.20 ክትወርድ ማለት እዩ። So it's extremely ክስታይ እዩ። ናተይ ኤክስፔክቴሽን ግን ፖዘቲቭ ኣወንታዊ እዩ ዘሎ ማለት እዩ። ክትሪእዎ ትኽእሉ ኢኹም። እዚ ናይ ዴሊ ቻርት እየ ዝገብረልኩም ዘለኹ፣ ናይ መዓልታዊ ማለት እዩ። ናይ መዓልታዊ ቻርት መዓልታዊ ትገብሮ ምንቅስቃሳት እዩ። ወይ ከዓ ናይ 4 ሰዓት ክገብረልኩም እዩ ክሊረር ክኸውን። ረእይዎ። Just look at this. This is crazy. How many times? ኣብ ክንደይ ኣብ ሓፂር ግዜ ማለት እዩ። ረእይዎ። ታሕቲ ትኸይድ፣ ላዕሊ ትኸይድ፣ ታሕቲ ትኸይድ፣ ላዕሊ ትኸይድ፣ ላዕሊ። ሕጂ ብዜና እዩ እዚ፣ በቃ ብዜና እዩ። ስለዚ ከምዚ ዓይነት ምንቅስቃሳት ትገብር እንተኮይና ከም ዝበልኩኹም it's just dollar cost average ብምግባር ኢኻ ክትከይድ ትኽእል እምበር ማስ ላዕሊ ብዝኸደትሉ 40%፣ 50%፣ 100% ኣብ ዝወሰኸትሉ ከዓ 20% ካብ ተወፍርካ ትሸይጥ። ንኣብነት 10,000 ኣዋፊርካላ ተፀኒሕካ 20,000 እንተበፂሑ 3,000፣ 4,000 ትሸጠን። ተመሊሳ ሽዑ ታሕቲ ምስ ወረድ ሽዑ ክትገዝኦ ትኽእል ኢኻ። ከምኡ እናበልካ ብዙሕ ፕሮፊት ክትረክበሉ ትኽእል ኢኻ። ወይ ከዓ ከምቲ ኩሉ ግዜ ንዛረበሉ DCA፣ dollar cost average እናገበርካ 444 ኣላ፣ 44 ኣላ፣ I don't care፣ 1 ብርኪ ክገዝእ እየ። 344 በፂሓ፣ I don't care፣ 2 ብርኪ ክገዝእ እየ። 500 በፂሓ፣ I don't care፣ 2 ብርኪ ክገዝእ እየ እናበልካ at the end of the day ፅቡቅ ውፅኢት ከተምፃሉ ትኽእል ኢኻ ዝብል እምነት ኣለኒ ማለት እዩ። ያ ሶላስ Peer to peer is banned in Ethiopia. I have no idea, to be honest. I don't know ስለምንታይ ባን ገይሮሞ። ፖለቲካል ሪዝን ክኸውን ይኽእል፣ I don't know። ናይ ፖለቲካል ምክንያት ክኸውን ይኽእል፣ ናይ ምንታይ፣ I have no idea። ብዙሕ ፎሎ ዝገብሮ ኣይኮነን። ናይ ምእታው ዕድል ዝረኸብናሉ ኮይኑ እዩ ዝመስለኒ። እንተዘይኮይኑ መዓስ ደኣ እሞ ክንኣቱ ኩሉ ምስ ደየበ ድዩ? Exactly, I believe so as well። እስከ ክሪኣ፣ ቮት ጌርኩም እንተኮይንኩም ክሪኣ እየ ኣሕዋት፣ ዝበዝሕና እንታይ ኢልና ክሪኣ እሞ ክንደይ ቮት ጌርኩም ከዓ ክሪኦ እየ። Thank you። ኢንተረስቲንግ፣ 92%፣ 92% ባይ ኢልኩም። 60 ጥራይ ቮት ጌርኩም። By the way, I wonder why 60 ጥራይ ጌርኩም። እቶም ዝገበርኩም thank you so much። 92 ካባኹም ንግዛእ ኢልኩም። So let's go, let's go for it። ኣነ ከማን ንግዛእ እየ ዘለኹ። I think ኣብዚ ግዜ እዚ ገዛእካ ደኣ መዓስ ትገዝእ? ፅቡቅ ጌርካ ገሊፅካ ኣለካ። ኣብዚ መዓስ ትገዝእ ደኣ ቢትኮይን 150 ምስ ኮነ? ስለዚ I think it's right time to DCA። BTCUSD ኣብ ዝሓለፈ ፕሮፊት ንውሰድ ብል ነይረ። ንውሰድ ክብል ከለኹ ግን ኣትሊስት ማሲ ከም ዝበልኩ 100,000 ኣዋፊርካ ነርካ፣ 200,000 እንተኮይኑ ኢልካ ኣትሊስት 20,000 ዲ 30,000 ዲ 50,000 ዲ ብዘይገድስ ከከምቲ ባዕልኻ ሪስክ ትወስደሉ ፕሮፊት ምውሳድ ፅቡቅ እዩ ዝብል እምነት እዩ ነይርኒ። ኣብዚ ግዜ እዚ ከዓ ዶላር ኮስት ኣቨሬጅ ምግባር ወይ ከዓ ምግዛእ፣ ኒብል ዳውን በብቁሩብ ዋላ ምግዛእ ፅቡቅ ግዜ እዩ ዝብል እምነት እዩ ዘለና ኣነ ማለት። ስለዚ ኩሉ ግዜ ኮሬክሽን ክገብር ከሎ ብፍላይ ኣብዚ ዓመት ቀልጢፉ እዩ ዝምለስ ነይሩ። 10% ኮሬክሽን ይገብር፣ ቀልጢፉ ላዕሊ ይኸይድ። ቢትኮይን ኣብዚ ግዜ እዚ ባይዘወ 20% እያ ጎዲላ ዘላ ጠቕላላ ማለት ካብ ኦል ታይም ሃይ። 125 በፂሓ ነይራ፣ ሕጂ 100 ኣላ። ስለዚ ናይ 20-25% ጎዲላ ኣላ ካብቲ ኦል ታይም ሃይ ማለት እዩ። ካብዚ ዘሎ ከማን ክወርድ ኣለዎ ከይኹርየልና ገሊኦም እምበር ኣነ I don't mind, I don't mind። እዚ ማይክሮ ስትራተጂ ክብለኩም ፀናሕኩ፣ MSTR፣ I don't mind። ዋላ 200፣ ትሕቲ 200 ዋላ ተወረደ I don't mind። ኩሉ ግዜ ሎንግ ተርም ክሳብ ተዋፍር ብዙሕ ፀገም የብሉን። ዶላር ኮስት ኣቨሬጅ ክትገብር ኣየንዶ ግዳይ። ቢትኮይን፣ ተስላ 200 ገለ እንተትወርድ ሕጂ ምናልባት ተመለስኩ ነይረ ኣብ ናይ ኣይዲያ ሾርት ተርም ማለት እዩ። ስለዚ ዲፐንድስ፣ ጉድ ኣይዲያ። ክወርድ ኣለዎ። ነቶም ብዙሕ ዘዋፈሩ ቁሩብ ሪስክ ክኾን ይኽእል። ኦፍ ኮርስ ሕጂ ተዋፈርና ከመይ ፅቡቅ ዝብል እምነት እዩ ዘለና። ከም ዝረኣኽዮ ሆልድ ኢት ታይትሊ ሚሊዮን ሆልድ ኢት ይብለካ ኣሎ። ሓተ ናይቲያ ሱይ ትሓታ ዝነበርካ ሕቲ እያ መስለኒ። ተልቂሕና ኢንቨስት ተገበርና ኣብዚ ሕጂ የዕውት ዶ ብርሂን? ኣንግሻ፣ ያ ኣንግሻ ምሳና ነዊሕ ዝገበርካ ኢኻ፣ ታንክ ዩ። ሶ ናይ MSTR ሕጂ ኣነ ገንዘብ ኩሉ ክትሓዘኒ ስለ ዘይደለኹ MSTR ናይ BMNR እየ ገዚእ ዘለኹ። ባይ ዘ ወይ ናይ BMNR ከዓ ከባቢ 130፣ 150 ብርኪ። ኣብያ ኣላ BMNR? ተለቂዐ ማርጂን ገይረ ኣቢለ ዘለኹ። ተለቂሐ ክብል ከለኹ ኣደንፍጥል ክሳይ ከብለኩም ይኽእል እዩ። ማርጂን ተጠቂመ 50 to 1 ማለት ናተይ ከባቢ 20,000 ኣለዎ፣ እቲ ዝተረፈ ከዓ ተለቂሐ ዘለኹ። ግን ዝኾነ ነገር ማርጂን ኮል ገለ ከየጋጥመኒ ይውስኸሉ እየ፣ እንዳወሰኽኩሉ ከይድ እየ ማለት። ስለዚ ርድኢት ትገብር ተኮይንካ I think I don't mind ኣብዚ ግዜ እዚ፣ ብፍላይ ናተን ናይ BMNR ናይ MSTR ብዙሕ ልቓሕ ዘይኮነ ኣትሊስት ውሕድ ዝበለ why not, why not። ኩሉ ግዜ ሪኮመንድ ዝገብሮ ኣይኮነን ግን ወይ ከዓ ክሳይ ጠቀም ኦፕሽን። ኣብ USA ኢኻ ዘለካ ምስልና ግሻ ተዘጋግየ ኦፕሽን ከዓ ክትጥቀም ትኽእል ኢኻ። ኮል ኦፕሽን ክትገብሮ ትኽእል ኢኻ። ናይ ዓመት ድዩ ናይ 6 ወርሒ ድዩ ናይ ነውሕ ዝበለ ግዜ ሂብካ ኮል ኦፕሽን ክትገብሮ ትኽእል ኢኻ። ባይ ዘ ወይ እንታይ ኮል ኦፕሽን ገለ ትብሉ ተኮይንኩም ትምህርቲ ዝመሃር ዝተዘለዎም ሰብ ክትመሃር ትኽእሉ ኢኹም፣ ክትረኽቡና ትኽእሉ ኢኹም። ናይ ስቶክ ማርኬት ይኹን ናይ ክሪፕቶ ከምኡ እውን ናይ ገዛ ሓድሽ ትምህርቲ ማለት እዩ። ኣብ ዘለና ኩልና ክሊክ ክንገብር ልክዕ እዩ። ያ ንፁር እዩ። ኖርማል ቀላል እያ ነይራ፣ ቀላል እያ ነይራ። ላይክ ምግባርሲ። ኢቮሉሽን፣ what is Evolution? I have no idea። ኢቮሉሽን እንታይ ቃል እኳ ፅብቕቲ ኢቮሉሽን። I don't know። ERM እንተኮይና ሲምቦል ፀሓፈለይ፣ ሲምቦል ፀሓፈለይ ክርእየልካ። ሳይፈር፣ ሳይፈር፣ I think ሳይፈር። ኦኬ፣ ሳይፈር ማይኒንግ 8% ወሲኻ ኣላ። ኦኬ፣ how do I explain this? ብኸመይ ይገልፀልኩም እየ? ሶ ኣብዚ መዝጊበን ኣለኹ እዚአን ናይ ማይኒንግ ትካላት ዝነበራ ናብ ዳታ ሰንተር ዝጥቀማ ዘለዋ፣ ምስዚ ናይ AI ኤንቪዲያን ካልእ ነገራትን ዝተሓሓዛ ዘለዋ እየን። ሶ ሳይፈር ሓንቲ ካብአን እያ። ናተይ ኢለ ፋንዳሜንታል ናታ ኣይረኣኹን፣ ምክንያቱ ብዙሓት ትካላት ዘለዋ። ጋላክሲ ንባዕላ ኣብዚ ኣለትኩም፣ ቢት ፋርም ኣላትኩም፣ ኣብዚ ሃይቭ ኣላትኩም። እዚኦም ኩለን ናይ ቢትኮይን ማይኒንግ ዝነበራ ትካላት ማራ ኣለና ብዓብዩ። ኣይረን ዓቢ ክስታይ ኤርኒንግ፣ ፅቡቅ ኤርኒንግ ዘምፅኡ ዋላ ዝሓለፈ ማለት እዩ። እዚአን ትካላት ኩለን፣ ካልእ ትካል ከዓ ነይራ ባይዘወይ ፅቡቅ ክኸዳ ትፅቢት ዝግበረለን እዩ። ብፍላይ እዚ ናይ AI ዝበሃል ዘሎ እንተቐፂሉ ን2 ዓመት፣ 3 ዓመት፣ 4 ዓመት፣ 5 ዓመት which I believe እዚአን ትካላት ናይ ዳታ ሰንተር ብፍላይ ንእሽተይ ኮሬክሽን ምስ ገበራ፣ ምክንያቱ ሰማይ ተሰቂለን ዘለዋ ከም ንሪአን ዘለና ኩለን ንእሽተይ እዚኣ ስረይዎ እንዲያ ነይራ ኣብዚ ባይዘወይ 9 ቅርሺ ከለያ ንፈልጣ ነርና 70 በፂሓ። እዚአን ትካላት ምስ ዳታ ሰንተር ዝተተሓሓዘ ምስ ናይ AI ዝኸዳ ዘለዋ ትካላት ናይ ማይኒንግ ነይረን፣ ናብ ናይ ቢትኮይን ማይኒንግ ነይረን። እቲ ናተን ቴክኖሎጂ ግን ናብዚ ናይ ዳታ ሰንተር ዝቕይርኦ ዘለዋ ንክልቲኡ ዓይነት ዘማልኣ ማለት እዩ። ፅቡቅ ክኸዳ ዝብል ግምት ኣለኒ። ሓንቲ ካብአን ግን ኣምፅኡለይ ረሲዐ ኣለኹ እምበር። ኦኬ፣ ኮርዊቭ ነይራትና ነርና። ኦፍ ኮርስ 111% ጎዲላ ኣላ ኣብዚ። እታ ትካል ግን ረሲዐያ። ኖ ኣይረን ንእሽተይ መፅናዕቲ ወሲደላ ነይረ፣ ጠቕላላ ረሲዐያ ስማ ባይዘወይ። ኣብ ቀፃሊ ምናልባት መንሽን ክገብረልኩም ክፍትን እየ። ኣይ መዝጊብ እያ በዚ እንዲት ትካላት ከዓ። What is the crypto stocks, my stocks, nuclear energy, earning, retail, gold, commodity, semiconductor ያኔ እቲ ዝኾን SMCI 8% ጎዲላ ባይዘወይ። ኤንቪዲያ ኤግዛክትሊ 200 ንሪኣ ኣለና። ኮንግራቹሌሽን ባይዘወይ። ቨርቲቭ ሓንቲ ካልኣኛ ባይዘወይ ኣብዚ ናይ ኩሊን ናይ AI ዳታ ሰንተር ዝሰርሓ ዘለዋ R 157፣ ማይክሮን ዋው 8 ፐርሰንት ሎሚ ከዓ 235፣ ASML 1046፣ AMD 0 ፐርሰንት፣ TSM ታይዋን ሴሚኮንዳክተር ማለት እዩ 300፣ AVG፣ yes, this is the company, sorry, this is the company፣ ኤምቢስ ማለት እዩ። ኤምቢስ I think ካብተን ፅቡቅ ኤርኒንግ ዘምፃ፣ ፅቡቅ ኣታዊታት ዘለዋ፣ ግን ሓንቲ ግዜ ኮሬክሽን ክገብር ኣለዎ። እዚኣ 18 ዝነበረት 116 ከይዳ ዘላ ብሓፂር ግዜ ከባቢ ሽዱሽተ ዕፅፊ ማለት እዩ፣ 6 X። ስለዚ እዚአን ትካላት እዚአን I think ፅቡቅ ክኸዳ ይኽእላ እየን፣ but it depends። ካብኡ ዝዓበየ ትሕት ዝበለ ሪስክ ኣለዎ እቲ ክንጠቕሶ ዝፀናሕና። ሕጂ in long term ግን ሳይፈር ስለ ዝሓተትካኒ እንደ እዚኣ ሳይፈር ማይኒንግ ተመሳሰልቲ ትካላት ፅቡቅ ክኸዳ እየን ዝብል ግምታት ዘለወን ትካላት እየን ማለት እዩ። ሓዊ ሰላም ድዩ? ብዛዕባ ትሬዲንግ 212 ትህቡ ዲኹም? ብዛዕባ ኩሉ ንህብ ኢና ክቡር ሓው። ብዛዕባ ትሬዲንግ 212 ንህብ ኢና። ብዛዕባ ወይ ጠጠው ኢላትኒ መስለኒ። I hope ትሰምዑኒ ትህልዉ ትኾኑ። ኦኬ፣ መፂኣ ኣላ ካልኣይ ግዜ። ካልኣይ ጠፊኣትኒ ፀኒሓ። ኦኬ፣ ያ ብዛዕባ ትሬዲንግ 212 እንታይ ቀሊል እዩ። ናይ 10 ደቂቃ 20 ደቂቃ ዝኸውን ሓበሬታ እዩ ዘድልየካ። ብኸመይ ትገዝእ፣ ብኸመይ ትሸይጥ፣ ገንዘብካ ኣብ ምንታይ ትሕልፈሉ። ኣብ UK ኣብ ኢንግላንድ ተሃሊኻ ብጣዕሚ ፅቡቅ እዩ። ኣይሳ ዝብል ተጠቀም። ናይ ኢንቨስትመንት ሴቪንግ ኣካውንት ኣይሳ ማለት እዩ። ኣብ ካልእ ዘለኹም እንታይ ኢንቨስት ትብል፣ ኣብ ኤውሮጳ ዘለኹም ማለት እዩ። ንኩልኩም ዘይክቕበልኩም ይኽእሉ እዮም። USA ይሰርሕን እዩ። ኦክሎ USA ካናዳ ይሰርሕን እዩ ማለት እዩ። ኣብ ኣፍሪቃ ሰሪሕ ኣብ ሓደ ክልተ ሃገራት። ኦክሎ፣ ያ ኣብ ኦክሎ ደኣ እሞ እንታይ ኤርኒንግ የብሎምን፣ ኣታዊ የብሎምን። ናቶም እቲ ዋጋ ግን ኤክስትሪምሊ ሃይ ይኸይድ ዘሎ። I think ብዙሕ ተዘራሪበሉ እየ። 200 በፂሓ ናብ 118 ተመሊሳ ዘላ፣ ከባቢ 40 ፐርሰንት ኮሬክሽን ገይራ ኣላ ማለት እዩ። PE ratio ኔጌቲቭ እዩ of course። What can I say? ብጣዕሚ ከቢራ ዘላ ትካል እያ። There is no way I would buy it። ኣይምገዛእክዋን if it makes sense ማለት እዩ። ዋላ ተዝህልወና ከማን ምሸጥክዎ። By the way ቀልጢፈ ሸይጡ እየ ናተይ። ከባቢ 18 ከላ ድዩ ገለ ዝገዛእናዮ ቀልጢፍና ሸይጥና ኢና። ዋላ ንሱ ብሓፈሻ ግን ከምኡ ዝብል እምነት ኣለኒ። ክሪፕቶ ነጋዳይ ኣለኹም ዶ? ዋ ክሪፕቶ ብዙሓት እዮም ዘለዉ። ብዙሓት ብዙሓት ኣለውና። ክልቲኡ ዝነጥፉ እዮም ዘለውና። ናይ ሶፋይ ገለ በለና። SF፣ SOFI። ሶፋይ ብዙሕ ግዜ ተዛሪብና ኢና። I think ካብ ፓላንቲር ሶፋይ ፅቡቅ ኤርኒንግ ኣምፅያ ዘላ ዝሓለፈ። ግን ትማሊ ብዙሕ ኮሬክሽን ኣይገበረትን ማለት እዩ። ካብ 32 እምበር ንእሽተይ ኮሬክሽን ከምዝፅእ ትፅቢት ትገብረሉ። እቲ ናቶም ፋንዳሜንታል ግን ብጣዕሚ ፅቡቅ እዩ ዘሎ ኣብዚ ግዜ እዚ ማለት። ስለዚ ከም ዘምፅእዎ ሕጂ ኣብቲ ዝመፅእ ዘሎ ኤርኒንግ ካብ ፅቡቅ እንተምፅኦም still good time to buy ምበልኳ ነይረ ማለት እዩ። እቲ ኤርኒንግ ግን ከርእዩና ከሎ ሜል ገይሮምለይ ኣለዉ ናይ ተስላ ቮት ክንገብር። ቮት ግበሩ ይልሙኑ እዮም ዘለዉ ግዜ። ቮት ግበሩ፣ ምርጫ ግበሩ፣ ፅቡቅ እዩ። ፅቡቅ እዩ ምልማድ። Is a good time to buy ብርሂን? Yes, I would say so። እወ ምበልኩ ነይረ ኣነ። ያ ዶላር ኮስት ኣቨሬጅ ምግባር ብፍላይ ምስ ክሪፕቶ ዝተተሓሓዘ ትካላት I believe ብጣዕሚ እዩ ክስታይ ኮይኑ። ስለዚ ያ ዋው 104 ቢትኮይን። By the way 198 በፂሓ ፀኒሓ። ካብ 98 ክርእየልኩም ይኽእል እየ ኣብዚ ናይ ቢትኮይን። ኖ ኖ፣ ምንታይ ወሲዳትኒ ዘላ? ናይ 1 ኣወር ቻርት። ያ ክትሪእዎ ትኽእሉ ኢኹም ኣብዚ። ንእሽተይ ንእሽተይ 98 ሽሕን ገለን በፂሓ ተንኪፋ ነይራ። ጀስት 99 በፂሓ ነይራ። I think እቲ ናቱ ዘሎ ቻርት ከማን ኣብ በፂሓ ክትምለስ ትኽእል እያ ዝብል ክስታይ ነይሩ። በቲ ቻርት ጥራይ ክንሪኦ ከለና ስቲል ልዕሊ 102 ብምኻዳ፣ 104 ከባቢ ብምኻዳ ብጣዕሚ ፅቡቅ እዩ። MSTR እውን ሓንቲ ከይወሰኸት ግን ፋኒሊ ኢና። መታ 446 ከባቢ። ዋው ዋው፣ ናይ ቢት 3 ፐርሰንት፣ SMCI 6 ፐርሰንት። ያ ቢትኮይን ከይዳ ምሳኣ ክትከይድ ይግባእ ነይሩ በዓል MSTR። ጉግል by the way፣ ዋው፣ ክራውድ ስትራይክ። ቢትኮይን እያ ልዕሊ 104 ከይዳ፣ ባይ 92 ፐርሰንት በፂሖም እያ። ኤክሰፕሽናል። ሳይፈር ሃይ ሪስክ ሃይ ሪዋርድ። ኤግዛክትሊ፣ ኩለን እተን ኣብኡ ዝነበራ ፋጀ፣ ታንክ ዩ፣ ሃይ ሪስክ ሃይ ሪዋርድ እየን። ቨሪ ሲምፕል ማለት እዩ። ኩለን እተን ክጠቕሰልኩም ፀናሕኩ እተን ምስ ማይኒንግ ዝተተሓሓዛ ዝሰርሓ ዝነበራ ትካላት ከም በዓል ሳይፈር እያ፣ ሃይ ሪስክ፣ ልዑል ዝኾነ ሪስክ ናይ በይና ኣይኮንኩን ርእየያ፣ ጀስት ዓውዲ ማለት እዩ። እቲ ዘለዎ ሴክተር ብዝረኣኽወን ኩለን ሃይ ሪስክ ሃይ ሪዋርድ ኣለወን። ሓንቲ ካብተን ትሕት ዝበለ ሪስክ ዘለወን ግን ፅቡቅ ኣታዊታት ዘለዋ ኤምቢስ ኣላትኩም ወይ ከዓ ኣይረን ከዓ ልክዕ ከምኡ ፅቡቅ ሪስክ ረኺበን ዘለዋ ኣብዚ ግዜ እዚ ማለት እዩ። By the way ጀስት ብዙሕ ወሲኸን ኣብ ሓፂር ግዜ ቁሩብ ኣሰክፍ። የብል። ስለዚ high risk, high reward, good, thank you ፈጃ። I took all my Tesla profits and invested in Strategy. Wow, what a move. What do you think, ፋጨ? ቢትኮይን ዶ ተስላ ኣብዚ ግዜ እዚ ፋጨ? ቢትኮይን ዶ ወላ ተስላ? ቢትኮይን ዶ ተስላ ትብል? ምክንያቱ ቢትኮይን ማለት እዩ ማይክሮ ስትራቴጂ፣ simply ስትራቴጂ ዶ ቢትኮይን? I think it's good idea. Short term swing trade ማለት እዩ። ን6 ወርሒ ገለ I think it's good idea. ክሳብ ዲሰምበር at least, I believe ካብዛ ዘለዋ ስትራቴጂ 250፣ ተስላ 450 ዘለዋ፣ yeah, ስትራቴጂ መረፅኩ ይብል። Short term ማለት እዩ። Long term ምናልባት 5 years I would choose Tesla። ስለዚ it might turn out to be good decision። ቤታ ፅቡቅ ውሳነ ኮይኑ ክኸውን ትፅቢት ይገብረሉ። I hope ከዓ። I don't know ዮሴፍ፣ ቀደም ሪሰርች ገይረ ነይረ ምስ በዓል ፓላንቲርን በዓል ኤንቪዲያን ከዋፍር ከለኹ። Funnily enough ኣብተን ክልተ ብፍላይ ብዙሕ ኣዋፊረ ነይረ ኣብቲ ሽዑ ግዜ። C3 ከምቲ ዝድለ ናቶም earning ከምፅዎ ኣይከኣሉን ኣብ ዝሓለፈ ኣዋርሕ። So I don't know, it just have to earning ይሃስይዎ። ኣብ ዝሓለፈ 20 30% እዮም ጎዲሎም ኣብ ግዜ earning። ስለዚ እቲ ናቶም earning somehow ከመሓይሽዎ ክእሉ ኣለዎም። It takes one quarter፣ ሓንቲ ኳርተር እያ ትወስድ ፅቡቅ earning ከምፁ። Overall ግን ክንሪኦ ኢና። እዚ ሚልዮን ሓውና ካብ future traders, spot traders, holders ኣበይ ከባቢ ኢኹም ዘለኹም? ፒተር ዘካርያስ፣ ሕጂ ኣብ ስትራቴጂ ተዋፈርኩ ከመይ ጋሽ? ፅቡቅ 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 እዩ ክቡር ሓው። ዋላ ማራ ከማን ከምኡ፣ ማራቶን ዲጂታል ከዓ ከምኡ ምስ በዓል ስትራቴጂ ማለት እዩ። Future coming digital currency, digital ID, mark of beast, microchip 666, what is this? ሰላም በርሄ፣ እንድሕር ኣትያ fear and greed 24 ኣሎ፣ ግን ትካላት ፅቡቅ ገይረን ኣይወረዳን። እንታይ እዩ እቲ ምክንያት? And is the stocks that we can buy right now? ዲፕ ዲፕ ማለት ካ ዲፕ ደፕ ዲፕ ውሽጢ ብዙሕ ክንገዝእ ገለ ዝዓኒ ማለት ካ ዝተጋግየ። Yeah, fear and greed ታሕቲ ከይዱ። ንሱ እንዲ ዝገርመካ ደኣ፣ ንሱ እንዲ ዝገርመካ፣ fear and greed ታሕቲ ከይዱ፣ እቲ ስቶክ ዕዳጋ ዘሎ all time high ዘሎ ክሳብ ሕጂ። I think ንእሽተይ ቁሩብ ቻለንጅ ዝገብሮ እቲ ቮት ዝገብሮ ወይ ከዓ እቲ ናይ fear ዝብል ዘሎ ላዕሊ ብምኻዱ ወይ ከዓ 25 ብምኻዱ ንእሽተይ ኮሬክሽን ገይሩ ማለት እዩ። By the way ዋላ ኣብ ዝሓለፈ ከምኡ ነይሩ ብዙሕ ግዜ። ዋላ ኣብ ኒውትራል ከለናስ ዕዳጋ ከመይ ገይሩ ኩሉ ሰብ ሰሲዑ ቢትኮይን፣ ስቶክ፣ ተስላ ገለ እንዳበለስ ንምንታይ እዚ ግን ኣብ ኒውትራል ኣሎ፣ ኒውትራል ኣሎ ኢለ ይግረም ነይረ። ስቲል ምሳኸ እየ ዘለኹ። ዋላ ንምንታይ ምዃኑ ብጣዕሚ እዩ ዝገርመኒ ክሳብ ሕጂ ማለት እዩ። ስቲል ዕዳጋ ላዕሊ ከሎ ማለት እዩ። So ፅቡቅ ጌርና ክንገዝኦ ንኽእል ዲና ትካላት? I would say yeah, why not, why not? ምስ ቢትኮይን ዝተተሓሓዛ ትካላት ፅቡቅ ክኸዳ እየን ዝብል እምነት ኣለኒ። 34% ኣብዚ ዓመት፣ ኣብዚ ክልተ ወርሒ። By the way ናትኩም ኤክስፔክቴሽን ናይ ተስላ ናይ ቢትኮይን ከመይ እዩ ናይዚ ዓመት ኣሕዋት? I'll give you፣ ኣነ ካብ 140 ክሳብ 150 ክትበፂሓ ዝብል እምነት ኣለኒ። ናትኩም ኤክስፔክቴሽን ከመይ እዩ? ናትኩም ኤክስፔክቴሽን ከመይ እዩ? ክሪፕቶ ምምንቀስና ኣሊባባ ዲና? ምመንቀስና ኣሊባባ ዲና? ኣይተረዳእትን ሓውና፣ ሶሪ። ዘክ እንታይ እዩ? ውሽጢ ሓደ ወርሒ ወሲኹ። ዘክ፣ what is ዘክ? ኦኬ፣ ናይ ክሪፕቶ ድዩ? Not open in ዚካሽ። ኦኬ ኦኬ ኦኬ። ብዙሕ ከይዱ ድዩ? I have no idea። ናይ ግሩፕ ምናልባት ክብሉልካ ክእሉ እዮም ክቡር ሓው። ቢትኮይን ስቲል ኣብኡ ኮለል ይብል ኣሎ ኣብዚ ግዜ እዚ። ኣዕሊባትና ብመንከስና ዓብያትና። ክሪፕቶ ወ ክሪፕቶ ወሪዱ፣ ስቶክ ማርኬት ኣይወረደን። By the way ስቶክ ማርኬት ኣይወረደን። You can see all the stocks you want፣ ወላ ሓንቲ ዝወረደ የለን። ንኣብነት እተን ዓበይቲ መራሕቲ ዝበሃላ ክርእየልኩም ይኽእል እየ። እተን ማግኒፊሰንት ሰቨን ንዓይ ኢና ኩሉ ግዜ ንርኢ። እቲ ካልእ ዘሎ ስኢሉ እዩ ብሃውሪ ዝኸደ እዩ። QQQ 440 እዩ all time high፣ 422 ኣይወረደን ማለት እዩ። By the way ኣማዞን all time high ዘሎ 448፣ 60 በፂሑ ነይሩ፣ ናይ 10 ቅርሺ ጥራይ ምቕናስ እዩ። መታ of course ንእሽተይ ተሃስያ፣ እቲ ኤርኒንግ ናታ 10% ስለ ዝጎደለ ማለት እዩ። ኤንቪዲያ 5 ትሪልዮን ማርኬት ካብ በፂሑ፣ ካብኡ ዝበለ ወላ ሓንቲ ክንሓትት ኣይንኽእል ኢና። ተስላ 450 ከባቢ ኣሎ፣ ካብኡ ዝበለ ክንሓትት ኣይንኽእል ኢና። ጉግል all time high 283፣ 300 ኦልሞስት በፂሓ ነይራ ማለት እዩ። ማይክሮሶፍት 5.12 እዩ ዘሎ፣ 5.60 በፂሑ ነይሩ። ኣፕል ኦል ታይም ሃይ እዩ ዘሎ፣ ኦፍኮርስ 2.80 በፂሑ ነይሩ፣ 2.60 ኣሎ ኣብዚ ግዜ እዚ። ስለዚ ስቶክ ማርኬት ኣይወረደን። እቲ ዝወረደ እንታይ ደኣ ናይ ክሪፕቶ፣ ቢትኮይን መራሒተን ኦፍኮርስ ናይ 20 30% ኣብ ኮሬክሽን ቴሪቶሪ ኣሎ፣ ቴሪቶሪ ኣሎ ማለት እዩ። ስለዚ ክሪፕቶ ጥራይ ክወርድ ክኢሉ፣ ስቶክ ብዙሕ ኣይወረድን ኣሎ። ፔፓል ገለ በለና። ፔፓል ኣይ ቲንክ ምስ ናይ ቻት ጂፒቲ ዝገበርዎ ስምምዕ ፅቡቅ ሓጊዝዎም ነይሩ። እንተኾነ ግን ሓንቲ ካብተን ብዙሕ ምንቅስቃሳት ዘይገበረት ኣብ ዝሓለፈ ዓመታት እያ። That's just my expectation። ኣነ ኣብዚ ግዜ ኣይመዋፈርኩን፣ ግን ኣንደር ቫልዩድ እያ። ዋጋ ዝሸጥ ዘሎ ብጣዕሚ ፅቡቅ ካሽ ኣለዎም፣ ፅቡቅ ትሸጥ ኣላ። ኦቨርኦል ግን ያ ኣብ ግራብ ስለ ዘለኒ ኣብኡ ኣይመዋፈርኩን። ብዙሕ ምንቅስቃሳት ከዓ ስለ ዘይተርእስ ብዙሕ ኖት ቢግ ፋን ናይ ፔፓል ኣብዚ ግዜ እዚ ማለት እዩ። ግራብ ተንኪፈ ፀኒሐ፣ ፅቡቅ ኣርኒንግ ኣምፂኦም፣ ፅቡቅ ዋጋ እዩ ዘሎ። ኣይ ቲንክ ምሻጡ ዝፅላእ ኣይኮነን። ነቢየስ ተንኪፈልኩም ፀኒሐ ረዳእ፣ ሃይ ሪስክ ሃይ ሪዋርድ ኣለዎ። ዋው ፋጨ፣ ታንክ ዩ ሶ ማች። MSTR ማይ ፌቨሪት ብለኩም ኣሎ ዋላ ፋጨ። ፋጨ ከዓ ሓደ ካብቶም ኣብቲ ኮሚኒቲና ፅቡቅ ክስታይ ዘዋፍር እዩ፣ ብፍላይ ኣብቲ ናይ ሃይ ሪስክ ዘሎ ኣሰትስ ማለት እየ። ስለዚ ምሳይ ኣሎ ማለት እዩ። MSTR ኣይ ቲንክ ናምበር ዋን ሰሪዐ ዘለኹ ኣብዚ ግዜ MSTR እያ። There we go። ብሓንሳብ ንሃብትም ወይ ከዓ ብሓንሳብ ንድከር እዩ ዝበሃል፣ ናትኩም መፅናዕቲ ተወሲኽኩም ማለት እዩ። ኣነ ከማን MSTR ጥራይ ዘላትኒ እዚ ግዜ እዚ። MSTR ኦፍኮርስ ግራብ ብዓቢኡ BMNR ካብ ምስ ክሪፕቶ ዝተተሓሓዘ። ስለዚ ክሪፕቶ ፅቡቅ ውፅኢት ከም ዝኽእል እዩ ክልተ ዓመት ዝብል ውሳነታት ኢና ዘለና ማለት እዩ። MSTR እያ፣ MSTR MSTR ንብል ኣለና ዝበዛሕና። Let's go for it። NVTS ኣይ ቲንክ ሃይ ሪስክ ሃይ ሪዋርድ እዩ። እዚ ከማን ፅቡቅ መፅናዕቲ ግን ኣይወሰድኩን ኣነ፣ ብፍላይ ክንደይ ግዜ ከብሎ እየ እናበልኩ። Thanks for good job። ታንክ ዩ፣ ታንክ ዩ ብጣዕሚ። What do you think about AUR? ብዙሓት ሓቲትኩምኒ፣ ክሳብ ሕጂ መፅናዕቲ ይወሰድኩላን AUR ከማን እምበር ብዙሓት ሓቲትኩም ኣለኹም ኣብዚ። MSTR doesn't move much whether Bitcoin goes up or down። Yes, it's been like that for a while። ሎንግ ተርም ክትሪኦ ከለካ ግን ኣብ ምንታይ ክትሪእዎ ደስ ምበለኒ መሲልካ ክቡር ሓው? ስ ንእሽተይ ስእሊ ኮነና፣ ኩሉ ግዜ ኣይኮነን። ባይ ዘ ወይ ፊር ኤንድ ግሪድ ኦልሞስት ናብ ፊር ገዚኡ ይኸይድ ኣሎ። ካብ ፊር ኤንድ 25 24 ከይዳ ሕጂ። ኦኬ፣ MSTR ስቶክ ኣላ ኣብዚ፣ ምስ ቢትኮይን ከነወዳድረልኩም ደልየ እንዲኦ ከለኹ። BTCUSD ምስ ቢትኮይን ማዕረ ከመይ ይኸዳ ማለት እዩ። ኣብ ዝሓለፈ 5 ዓመት እንተሪኢኻዮ ናይ ወርሒ ገለ ፀብፃብ የብሉን። ናይ ወርሒ ብዙሕ ክስታይ ኣይኮነን። ናይ ሓደ ዓመት ንረኣየ ፀገም የለን። ረእዮ፣ ብሓደ እየን ዝኸዳ። ሕጂ ሳምታይምስ ሓንቲ ትካል ብሓደ ኣይኮነን። ንኣብነት ቢትኮይን ክትወርድ ከላ 20%፣ MSTR ካብ 60% 50% ጎዲላ ኣላ። ሶ ብሓንሳብ ከይደና ክንብል ንኽእል። ምክንያቱ ሓደ እቲ ሓደ ኣይኮነን፣ ማዕረ ኣይኮነን እቲ ክልቲአን ዝኸዳ። ምክንያቱ ብክልተ ብሰለስተ ዕፅፊ እያ ስትራቴጂ ክትከይድ ትፅቢት ዝግበረላ። ሌትሊ ሓቅኻ ኢኻ፣ ብዙሕ ክትውስኽ ከላ ቢትኮይን ብዙሕ ክትውስኽ ኣይተራእየትን። ንኣብነት ኣብዚ ኢን ሪያሊቲ ሎንግ ተርም ክንሪኦ ከለና ማዕረ ኣይኮናን ኩሉ ግዜ ዝኸዳ። ናይ ወርሒ ናይ ክልተ ወርሒ ጋብ ወይ ፍልልያት ክትሪኦ ከለካ ግን ይመዓራረ ክትሪኦ ትኽእል ካብ ዝመሓላለፍዎ ዘለዋ ማለት እዩ። ስለዚ ሎንግ ተርም ክትሪኦ ከለካ ኦፍኮርስ ብሓደ ይኸዳ እየን ክትብል ትኽእል ኢኻ። ኩሉ ግዜ ግን MSTR ናይ ሰለስተ ዕፅፊ ገለ ካብ ቢትኮይን ክትከይድ ትፅቢት ይግበረሉ እዩ ማለት እዩ። ባይ ዘ ወይ ብዙሓት ሰባት ሾርት ክስታይ ዝገብሩ ኣለዉ ኣብዚ ዕዳጋ እዚ እንተሪኢኹሞ መፂሎ ድዩ? ያ፣ ኣብዚ ትሪእዎ ኣለኹም ትኾኑ ኢኹም። ኦኬ፣ ኣብዚ ብዙሓት ኣብዚ ንእሽተይ ስክሪንሾት ኣቐድም ኣቢለ ዝወሰድኩዋ እንድያ። ክንደይ ሰባት ረእይዎ ኣብ ኦፕሽን ክሳይ ዝገብሩ ማለት ናይ ተስላ ትጎድል ኢሎም ዘዋፈሩ ከባቢ 10,000 ዝኾኑ፣ ከባቢ 60,000 ቮሊዩም፣ ብዙሓት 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 ሰባት ትጎድል ኢሎም ኦፕሽን ፑት ዝገዝኡ ስክሪንሾት ንእሽተይ ካብዚ ዩቲዩብ ዝወሰድኩ ኣቐድም ኣቢለ ማለት እዩ። 450 ኤክስፓየር ይኸውን ፍራይደይ፣ እዛ ፍራይደይ እዚኣ ማለት። ስለዚ ትሕቲ 450 እንተዘይኮይና ከም ገለ ላዕሊ ተኸይዳ ኦፍኮርስ ብዙሓት ክስሕንዋ ከም ዝኾኑ ዘርእየካ ዘሎ፣ ከምቲ ሊኩዴትድ ኮይኖም ተመሳሳሊ ኤክስፓየር ክኸውን ዝኽእል ማለት እዩ። ናይ IBIT እዚ ከዓ ልክዕ ናይ እንታይ ዝበሃል ናይ ቢትኮይን ማለት እዩ። IBIT ናታ ኢንደክስ ፋንድ ስለ ዝኾነት ናታ ከዓ 71,000 ኦፕን ኢንተረስት ኣሎ። ቮሊዩም ከዓ ከባቢ 3.6 ሽሕ ዝኸውን ኣሎ። 71 ብጣዕሚ ብዙሕ ሰባት ከም ዘለዉ እዩ ዘርእየና ዘሎ። ናይ ፓላንቲር ከዓ ናይ ትሕቲ 60 ከይዶም ዘለዉ፣ ባይ ዘ ወይ 50 ገለና ዘላ ኣብዚ ግዜ እዚ ኤክስፓየር ዝኾነሉ ዕለት 7 ወርሒ 11 ሕጂ ማለት እዩ። ናይ ፓላንቲር ከዓ ትሕቲ 180 ትኸይድ ዝበሎ ከዓ ኦፍኮርስ ከባቢ 23,000፣ 24,000 ንበሎ ኦፕን ኢንተረስት ኣለዎ። ብዙሓት ሰባት ሕጂ ዋጋ ክጎድል ይኽእል እዩ ዝብል ገምጋማት ገይሮምሉ ከም ዘለዉ እዩ ዘርእየና ዘሎ ማለት እዩ ብካልእ ኣዘራርባ። ኦቨሮል ግን እዚ መዓልታዊ ፅልዋ ዝገብረሉ ዕዳጋ ብኡ ተፀሊና ብዙሕ ውሳነታት ክንወስን ኣይግባኣናን። እንታይ ደኣ ከምዚ ሕጂ ዕዳጋ ብጣዕሚ ክወርደና ከሎ ዶላር ኮስት ኣቨሬጅ እናገበርና ክንከይድ ከለና ዝበለፀ ኮይኑ ይስምዓኒ ማለት እዩ። ኦኬ፣ ኣባውት ኣማዞን ሎንግ ተርም ፖዚቲቭ ኣረኣእያ እዩ ዘለኒ። ኣይ ቲንክ ክትውስኽ እያ። It's just ንሾርት ተርም ምናልባት ኣብ ዝሓለፈ 10 20% ስለ ዝወሰኸት ንእሽተይ ዝሕል ክትገብር ትኽእል እያ። ማራቶን ዲጂታል ኢዝሊ ልዕሊ 20ታት 30ታት ምበልኩ ነይረ by the end of the year፣ ኣብ መወዳእታ ናይዚ ዓመት። ኣጆኻ ኣጆኻ ክምለስ እዩ። ዓቕሊ ዋጋ በቕሊ ናይ ብሓቂ ፔሽንስ ፔሽንስ ፔሽንስ። 145፣ 155 ይብለና ኣሎ ምሩፅ ሓውና። ኣይ ቲንክ ኣብ ሓደ ሴም ናምበርስ ኣለና ማለት ናይ ቢትኮይን ግምት ናቱ እዩ። ፎርቲኔት ኤርኒንግ ኤክስፔክቴሽን፣ ናይ ፎርቲኔት መዓስ ኤርኒንግ? ባይ ዘ ወይ ዝዓበየ ፅልዋ ክገብረሉ ናይ ኤንቪዲያ ዝመፅ ዘሎ ሰሙን ክወሃበና ኣብዚ ውሽጢ ክልተ ሰሙን ናይ ኤንቪዲያ ፀብፃብ ክወሃበና እዩ። That will be ንዕዳጋ ከምዚ ዘብሎ፣ ብፍላይ እዚ ናይ AI ሾርት ዝገብርዎ ሎንግ ዝገብርዎ ገለ ዘሎ it all depends ኣብ ናይ ኤንቪዲያ። ምክንያቱ ዕዳጋ ሒዘንኦ ዝኸድ ዘለዋ ክልተ ትካላት እየን። ባይ ዘ ወይ ከሪአኩም ክእል ኣብዚ ናይ ኤክስ ንእሽተይ ሴቭ ዝገበርኳ ነይራ፣ ኩልና ክስታይ ክትኮነና ማለት እዩ። ቡክማርክ ዝገበርኳ ነይራ። ኣምፁሊ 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 ኣምፁሊ፣ ቀልጥፉ ቀልጥፉ፣ ከይዱን ጌርኩም ከይዱን ጌርኩም ከይዱን ጌርኩም ኣብዚኣ። This is the guy anyway. This is the guy. ናይ ፎርቲኔት ክምለሰካ እየ ኤርኒን፣ ሶሪ ክቡር ሓው፣ ብዙሕ ክስታይ ኣይገበርኳን ስለ ዝነበርኩ። So ኣብዚ ኣለኩም እዚ እቲ ሾርት ዝገበሮ ማይክል በሪ ማለት እዩ። These aren't the charts you are looking for. You can go about your business. Okay, so እንታይ ዝብል ኣብዚ ናይ ክላውድ፣ እዚ ናይ በዓል ክላውድ ሴግመንት ዝብል ዘሎ ናይ በዓል ኣማዞን ናይ በዓል እዚ ኢንተርነት ዝቕመጠሉ ቦታ ማለት እዩ። ዝሓለፈ ክራሽ ከጋጥም ከሎ ኢንተርነትና እቲ ኢንተርነት ዝቕመጠሉ ቦታ ንበሎ ገዛ ንበሎ ናቱ ፀገማት ኣጋጢሞ ስለ ዝነበረ ናይ በዓል ኣማዞን እዩ። ኦኬ፣ ኣማዞን ኣብ ዝሓለፈ ዓመታት ብ36% ዓቢ ዝነበረት ኣብዚ ግዜ ግን 17 20 ዓብያ ኣብዚ ኤርኒንግ ዝሃበትሉ 20 ስለ ዝገበሮ ዋጋ ወሲኻ። ዝሓለፈ ዓመታት ፅቡቅ ነይራ ካብ 2018 ክሳብ 2022፣ ሕጂ ግን ወሪዱ ከም ዘሎ እዩ ዝብለና ዘሎ። ኣብ ዝሓለፈ ናይ ኣልፋቤት ጉግል ማለት እዩ 45 ዕብየት ዘምፅእ ዝነበረ ረቨኒው ካብ ዓመት ናብ ዓመት፣ ሕጂ ግን 29%። ናይ ማይክሮሶፍት ከዓ ሓደ ካብቲ ዝዓበየ ማለት እዩ 22 ዝዓቢ ዝነበረ ሕጂ ግን 20% እዩ። ኦኬ፣ ሶ እዚ ብከመይ ፅልዋ ዝገብረሉ? እዚ ኩሉ ኣብ ጉግል ኣብ ኣማዞን ኣብ ማይክሮሶፍት ከዋፍር እንተኮይኑ ሰብ እቲ ዝዓበየ ናቱ ኣብዚ ግዜ ዝበለፀ ቴክኖሎጂ ዘለዎ እዚ ናይ ክላውድ ኢንተርነት ዝቕመጠሉ ቦታ ማለት ናይ ክላውድ ቦታ ንበሎ። ኦኬ፣ ሕጂ ናይ ኣማዞን ካብ 36 ናብ 17 ስለ ዝወሰኸት ኣብ ዝሓለፈ 5 ዓመት ወላ ሓንቲ ይወሰኸትን። ኣብዚ ግዜ እዚ ግን ትፅቢት ናይ ኣማዞን ክውስኽ ዝብል ግምታት ስለ ዘለዎ እዩ ኣብ ኣማዞን ብዘለና ማለት ኢቭን ዶ ካብ ናይ ሰርች ኣለዎም ኣብ ናይ ካልእ ነገራት ኣለዎም። ኣብዚ ግዜ እዚ ዕዳጋ ዝሪኦ ዘሎ ናቱ ግን እዚ ናይ ክላውድ ሰግመንት እዩ ዝኸውን ዘሎ ኢንተርነት ዝቕመጠሉ ቦታ ማለት እዩ። ሶ እዚ መን ሽሙ ዝሃበና እዩ እዚ ናይ ሾርት ገይርዎ ዘሎ ብዙሕ ዕዳጋ ደንጊኹም ዝኣተኹም ኣብዚ ኣለኩም። እዚ ናይ AI ተሰኪሞኖ ዘለዋ ክልተ ትካላት ኤንቪዲያን መሓዛ ኤንቪዲያን እየን። ኦኬ፣ ኤንቪዲያን መሓዛ ኤንቪዲያን እያ ድኖ ከዕብየልኩም ደሊ እንደ ፀጊማትኒ። ኤንቪዲያን ኦፕን AI። ኦፕን AI ምስ AMD ስምምዕ ገይረን ምስ ተባሃለ AMD 20% ወሲኻ። ካብ ዝበዝሐ ናታ 45% ዝውንና ማይክሮሶፍት እያ። ኣብ ማይክሮሶፍት ክላውድ ዘይኮነ ትሬኒንግ ክንገብሮ እቲ ዘለና AI እቲ ቻትጂፒቲ ድዩ እቲ AGI ኣርቲፊሻል ጀነሬቲቭ AI ኢልና ንፅውዖ ጀነራል AI ኢልና ንፅውዖ ዘለና ማለት እዩ። ኩሉ ኣብ መንዳ ኣብ ኣማዞን ክገብሮ እየ ኢላ ሕጂ ምስ ብዙሓት ትካላት ስምምዕ ትገብር ኣላ። ገንዘብ ከዓ ወላ ሓንቲ ኣታዊ የብሎም። ኣብ መፃኢ ዘተኮረ እዩ ማለት ዝበዝሐ ሰብ ሕጂ ኣብ ባብል ናይ AI ኣብ ባብል ዝብሎ እቲ ቀንዲ ምክንያታት ብናይ ኦፕን AI ዝተበገሰ እዩ። ናታ ማርኬት ካብ 5 ቢልዮን ፍርቂ ትሪልዮን ማለት እዩ። ሓንቲ ካብታ ዝዓበያ ትካላት ፕራይቬትሊ ሄልድ እሞ ከዓ ማለት እዩ። እንተኾነ ግን ንሳ ትገብሮ ስምምዓት ርእይዎ። ምስ ኤንቪዲያ ስምምዕ ትገብር፣ ምስ ኦራክል ስምምዕ ትገብር ትሪእዎ ትኽእሉ ኢኹም። OpenAI links 300 billion cloud deal with Oracle፣ ምስ ኦራክል ትገብሮ ስምምዕ ዝብለና ዘሎ። ምስ ኤንቪዲያ፣ Nvidia agrees to invest up to 100 billion in OpenAI፣ ኣብ ኦፕን AI 100 ቢልዮን ዝኣክል ገንዘብ ኢንቨስት ገይሮም ወፍሪ ገይሮም ማለት እዩ። ኮርዊቭ ከዓ ንባዕላ ምስ ኤንቪዲያ ዝተተሓሓዘ እዩ። ምክንያቱ ካብ ኤንቪዲያ ገዚኦም እቲ ናቱ ቺፕስ ገለ የብሎ ማለት እዩ። እቲ ቃላት ብዙሕ ክብርታዕና ክእል እዩ። ኔቢየስ እዚ ሕጂ ክገልፀልኩም ዝፀናሕኩ ናይ ዳታ ሰንተር ማለት ናይ AI ስፐሲፊክሊ ልክዕ ከምዚ ናይ በዓል ኣማዞን ኮይኑስ እዚአን ግን ኣብ ኣርቲፊሻል ኢንተሊጀንስ ዘተኮረ ጥራይ ክኸውን ከሎ ማለት እዩ። በዚ ፊገር AI ኣለኩም። ፊገር AI ከዓ ኦፍ ኮርስ ሓንቲ ካብቲ ናይ ሮቦቲክስ ዘለኩም ናይ በዓል ተስላ ንብሎ ዘለና ፕራይቨት እያ ንሳ ከዓ ፕራይቨት ትካል ማለት እዩ። xAI እዚ ትዊተር ንጥቀመሉ ዘለና ማለት እዩ። AMD ብዓብኡ እንትንክፎ ዘለና OpenAI to deploy 6 gigawatts of AMD GPU ናይ ከባቢ 6 GW ዝኣክል ብዙሕ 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 ማለት እዩ። ባይ ዘ ወይ ምስ AMD ከዓ ብርኪ ናይ OpenAI ናይ ናታ ብርኪ ከዓ ክትህባ ማለት እዩ። ኣብዚ ናይ ጥዕና ኣለኩም ኦፍ ኮርስ ኣቢየንስ ሄልዝ ኬር ገለገለ ዝብል። ሕጂ ሃርድዌር ኣለኩም እቲ ቀይሕ ዘለዎ፣ ናይ ሶፍትዌር ኣለና ኢንቨስትመንት ዝገበር ኣለዋ፣ ናይ ሰርቪስ ኣገልግሎት ዝህባ፣ ናይ ቬንቸር ካፒታል ዘዋፍር ኣለዋ፣ ናይ ሰርክል። ሕጂ እዚ ኩሉ ትሪእዎ ኣለኹም ናይ ኤንቪዲያ ምስ xAI ዲል ይገብሩ። ኤንቪዲያ ምስ ኦራክል ምስ ውሑዳት ትካላት እሞ ከዓ ብዙሕ ስምምዓት ትገብራ ስለ ዘለዋ ቁሩብ ኣሸጋሪ ክኸውን እዩ ዝበሃል ዘሎ ብናይ AI ማለት እዩ። እቲ ቀንዲ ምክንያታት እዚ እዚ ሕጂ ኤንቪዲያ ከባቢ 5 ትሪሊዮን ማርኬት ካብ በፂሓ ዘላ ሕማቕ ኤርኒንግ ምስ ተምፅእ ንኩሉ እያ ትልክሞ። ምክንያቱ ምስ ኩለን ዝተተሓሓዘ እየን። AI እዩ እቲ AI ኪንግ ናይ AI ከዓ ኤንቪዲያን OpenAI ን ዘለዋ ኣብዚ ግዜ እዚ ፓላንቲር ካብ ነባር ሳልሰይቲ ክትከውን ትኽእል እያ ንጉሳት ዘለዋ ማለት እዩ። እዚኣ ኤንቪዲያ ሕማቕ ኤርኒንግ ተምፂኣ ኮርቪቭ ሕማቕ ተምፅእ፣ NBS ሕማቕ ተምፅእ፣ ማይክሮሶፍት ፅቡቅ ኣይትኸይድን እያ ምክንያቱ በዓል ማይክሮሶፍት ንዓኣ ስለ ዝኸፍልዋ። ኦራክል ፅቡቅ ኣይተምፅን እያ ምክንያቱ ምስ AI ዝተተሓሓዘ እዩ። AMD ከዓ ኦፍኮርስ ኣብ ሓደ ዓውዲ ስለ ዝኾና ፅልዋ ይገብረልን ማለት። ስለዚ ኩሉ እዚ ዕዳጋና ዘሎ ባይ ዘ ወይ ነዚ ክትረኽብዎ ተለኩም ኣብዚ ክስታይ ከይድኩም ክትረኽብዎ ትኽእሉ እዮም። ኦፍኮርስ ናይ ካሳ ገለገለ ይብል ክትሪእዎ ትኽእሉ ኢኹም። ብዓብዩ ናተይ ኤክስ ወይ ከዓ ትዊተር ከዓ ኦፍኮርስ ፎሎው ክትገብርዎ ትኽእሉ ኢኹም። ኣብዚ ናይ ብርሃነ ዕቑባይ ድዩ ዋላ ፊደል ፋይናንስ ዝብል ኣሎ። ኦፍኮርስ እንታይ ብርሃነ ዕቑባይ ኣብ 97 ፎሎወርስ ኣለዎ። ከይድኩም 1000 ኣብፅሕዎን ኢኹም ሕጂ ምስ ወዳእኩም። ያ ስለዚ ናይ OpenAI እዚ ኤርኒን ሕጂ ስበልካኒ እንዲኻ ዘኪርካኒ ኤርኒን ናይ ኤንቪዲያ ኣብ ዝመፅእ ዘሎ ሰሙናት ኣሎ። እዚ ከዓ ኣዝዩ ፅልዋ ክገብረሉ ትፅቢት ዝግበረሉ እዩ ኣብ ዕዳጋ ማለት እዩ። ዕዳጋና ከመይ ይኸይድ ኣሎ? MSTR 251፣ TSLA 447 ከም ዝበልኩኹም እዩ። ኤንቪዲያ 202 ከይዳ 2 ፐርሰንት ወሲኻ። PLTR ፓላንቲር ኦፍኮርስ 186 ስቲል ወሲኻ ንእሽተይ ፐርሰንት ንሪኦ ኣለና። ሮቢንሁድ ኤርኒን ኣለና ሎማዓንቲ ኣደና ዋትስ ዮር ኤክስፔክቴሽን ጋይስ? ከባቢ 3 ፐርሰንት ወሲኻ ኣላ። ፅቡቅ ኤርኒን እዮም ከምፁ ዝብል እምነት ኣለኒ። ምስ ናይ ክንዘራረበሉ ዝቐንኖ ኦቨሮል ሕጂ ግን ከመይ ክኸይድ ይኾን ርኢና ሓንሳብ ኮይና ማለት እዩ። ናይ ፎርቲነት ኣይደኖ ናይ ፎርቲነት ኣይደኖ ክቡር ሓው ኣይረኣኽዎን ኣለኹ እቲ ናቱ ኤክስፔክቴሽን ኣብዚ ግዜ እዚ። ግን እቲ ብሓፈሻ እቲ ዓውዲ ፅቡቅ ክኸይድ ዝብል እምነት ኣለና ኣብዚ ዝመፅእ ዘሎ ዓመታት ማለት እዩ። መሊሱ ንታሕቲ ክወርድ እዩ። Nobody knows ዝፈልጦ የለን። It could be 140, it could be 40 at the end of the year ግን። ኦኬ እታ ናይ ሶሪ ናይታ ትፅቢት ዲኻ ትነገር ፀኒሕካ። ኦኬ ኣብ መወዳእታ ናይዚ ዓመት ማለት እዩ። ፅቡቅ። ቢትኮይን 125 137 ሙሴ። ናይ ቀደም ሕቶ እያ እዚኣ ብርሂን። ቀደም ቢትኮይን ፒስ ዝበሃል ዘረባ ኣብቲ ግዜ በየናይ ትራንስኣክሽን እዩ ብነናይ ትራንስኣክሽን እዩ? I don't know ክብራ ተረዳእትኒ መስለኒ። Hopefully Bitcoin will hit 150 ክሳብ ጁን ክሳብ ጁን ክሳብ ጃንዋሪ ይብል ኣለኹ ኣነ ባይ ዘ ወይ። How you pay gateways? ኣይረን ከመይ ትሪኣ ብርሂን? ክንገልፆ ፀኒሕና ናይ በዓል ኣይረን። I think high risk high reward ኣለኩም ኣሕዋት። What do you think about prediction market? That's the thing. እቲ ፕሬዲክሽን ማርኬት ሃይ ከይዱ ኣሎ ኣብዚ ግዜ እዚ። ንፓላንቲር ንሮቢንሁድ ፅቡቅ ኤርኒንግ ከተምፅእ ትፅቢት ትገብረላ ክብላ ፀናሕኩ ንባዕለይ። ንሱ እዩ እቲ ፕሬዲክሽን ማርኬት ካብቲ መራሕቲ ትካላት ትኸውን ዘላ ኣብዚ ግዜ ዝኣተወቶ ንሳ እያ ትኸውን ዘላ። ኢን ሪያሊቲ ኢን ፊውቸር ማለት እዩ ኩሉ ጋምብል እዩ። ኣብዚ ግዜ እዚ እቲ ፕሬዲክሽን ፕሬዲክት ትገብር ኣለኻ ማለት እዩ። ኣነ 150 ክትበፂሕ ቢትኮይን ዝብሎ ዘለኹ ሓደ ከዓ ታሕቲ ክትከይድ እያ ብላ ኣሎ። ዛስ ፕሬዲክት ንገብር ኣለና ማለት እዩ። ኣይ ብሊቭ ፅቡቅ እዩ ማለት እዩ። ትራምፕ ሻትዳውን መዓስ ክኽፈት እዩ ከም ዝኽፈት እዩ። ብካልእ ኣዘራርባ ኣርሰናል ክትስዕር ዶ ኣይትስዕርን እያ ኮይኑ ይስምዓኒ ንዓይ። ኢን ሪያሊቲ ማዕረ ከመይ እንዳዓበየ ክዓቢ እዩ ክንርኢ ኢና። ብሓፈሻ ንበዓል ሮቢንሁድ ነተን ከምኡ ዝገብራ ትካላት ግን ፅቡቅ ፅልዋ ብኣወንታዊ ፅልዋ ክፀልወን ከም ዝኽእል ግምት ኣለኒ። ኣብቲ ፕሬዲክሽን ብሓፈሻ ኣረኣእያይ ግን ፖዚቲቭ ኣይኮነን። ምክንያቱ ኩዕሶ ኣርሰናል ትስዕር ኣይትስዕርን ክንደይ ጎል ተእቱ ከምኡታት ኮይኑ ይስምዓኒ። ትራምፕ ይምረፅ ድዩ ኣፍሪቃ ክንደይ ሃገራት ክህልዋ 2029 ምስ ኮነ ከምኡታት እዩ ዝኸውን ዘሎ። So I have no idea, I have no idea in reality ማለት እዩ። ብሬን ኣገዛዝ ኣገዝካየን ኩለን ኩሉ ግዜ ብምግዛእ ኩለን ገዛን። ታንኪ ታንኪ ክበር ሓው። MSTR ንቢትኮይን ብኸመይ ይመሳሰሉ? ኦኬ፣ MSTR ቢትኮይን እዮም ዝገዝኡ። ቢትኮይን እዮም ዝገዝኡ። ዳርጋ 4% ኣብ ዓለም ዘሎ ቢትኮይን MSTR እዮም ዝገዝእዎ። ሜይንሊ ናይ ሶፍትዌር ትካል ነይሩ። ኣብዚ ግዜ እዚ ግን ቢትኮይን ምግዛእ ጥራይ እዩ ስርሖም። ስለዚ ብዙሕ ገንዘብ ሬይዝ ይገብሩ ወይ ካብ ኣዋፈርቲ የምፅኡ ወይ ይልቅሑ ወይ ናቶም ሼር ብርክታት ይሸጡ እሞ ቢትኮይን ይገዝእዎ። ቢትኮይን ዋጋ ክትውስኽ ከላ MSTR ከዓ ዋጋ ትውስኽ። ቨሪ ሲምፕል ይኾን ማለት እዩ። ስለዚ ብሓንሳብ እዮም በቃ ቢትኮይን ይውንኑ ስለ ዝኾኑ MSTR። ብካልእ ኣዘራርባስ ኣነ 1 ሚልዮን ብርኪ ናይ ተስላ ኣለኒ፣ 1 ሚልዮን ማለት እዩ። ተስላ ብዙሕ ገንዘብ ክትኣቱ ከላ ናተይ ተስላ ብርኪ ይውስኽ፣ ሃብቲ ናተይ ከዓ ይውስኽ ኣሎ ማለት እዩ። ስለዚ MSTR ከዓ ሃብቲ ናታ ከምኡ ይውስኽ፣ ንሕና ከዓ ብካልእ ኣዘራርባ ዋንነት ናታ ይህልወና ኣሎ ማለት እዩ። ምሳና ከይዳ ኣለና። ሲምፕል ሆም እዩ። MSTR ካብዚ ንታሕቲ ትወርድ ዶ? እዚ ክንምልሶ ይንኽእልና ሜሪ። I think absolutely, why not? ክትወርድ ትኽእል እያ። ዲፐንድስ ኣብ ቢትኮይን እንታይ ገይራ። ስለዚ ትሕቲ 200 ክትወርድ ዝብል ግምት የብለይን። ካብ 250 ግን you never know, you never know። ማለት ክንደይ ማለት እዩ ንታሕቲ? ንኣብነት 20% ብሕጂ ተልካኒ I don't think so። 5% ገለ ግን easily ክትወርድ ትኽእል እያ። Nvidia new price target is 340, is it? 200 ዝብሉ ኣለዉ፣ 300 ዝብሉ ኣለዉ፣ 400 ዝብሉ ኣለዉ። ናተይ ናይ ኤንቪድያ ታርጌት ኢምፖሲብል ባይ ዘ ወይ፣ ኣይከኣልኒ 340 ናብ መወዳእታ ናይዚ ዓመት ማለት እዩ ፕራይስ ታርጌት። So that's impossible። 340፣ there is no way 340። ባይ ዘ ወይ 340 ትበፅሕ ተልካንስ ክንደይ ማለት እዩ? 9 ትሪልዮን ማርኬት ካፕ ትበፅሕ ማለት እዩ። ኢምፖሲብል፣ ዜሮ ቻንስ ኣብዚ ዓመት መወዳእታ ማለት እዩ። 240 I don't know፣ ፖሲብል ብሕጂ 20% ንላዕሊ ክትከይድ ማለት እዩ። 340 ግን ኢምፖሲብል፣ I would say no chance። Yeah, thank you, welcome ክቡር ሓው። Yeah, thank you። ሰንበት ሰንበት ትምህርቲ ኣለና፣ ጆይን ክትገብር ትኽእል ኢኻ ምሳና። ኣብኡ ካ ዝኾነ ኣብቲ ናይ ቻት ኣብቲ ናይ ፖስት ዝብል መልእኽትታት ንሰድድ ኢና። ስለዚ ኣብኡ ጆይን ክትገብር ትኽእል ኢኻ። ኦፐን ኤኣይ ከም ስቶክ ኣሎ ዲኖ? ፕራይቬት እዩ። ኣብ 2027 ግን ኣብ መወዳእታ 2026 27 ጆይን ክንገብር ኢና ይብሉ ኣለዉ። ኣብ ናይ ዕዳጋ ክንኣቱ ኢና፣ ኣብ IPO ክንኣቱ ኢና ይብሉ ኣለዉ። ኣብዚ ግዜ ግን የለውን ነው። ግን ስቲል ኮ ቫሉዌሽን ኣለዎን። ንኣብነት እዚ ናይ ኤላን ማስክ ስፔስ ኤክስ ኣላ፣ ልክዕ ከም ናታ ማርኬት ካፕ ዘለዋ ግን ፕራይቬት እያ ዘላ፣ ፓብሊክ ኣይኮነትን። እዚ xAI ልክዕ ከምኡ ማለት እዩ። ብዙሓት ትካላት ንፈትወን ኣለዋ ፕራይቬት ዝኾና። Let's buy, buy, buy። ሰላም ብርሂን፣ ሰላም ኣብርሃም፣ ዌልካም። ከመይ ቀኒኹም ኩልኹም? So thank you ኣሕዋት፣ 230 ኣለና። ምናልባት ክትመሃሩ ትደልዩ፣ ምናልባት እዚ ቃላት እዚ ናይ ክንህቦ ከለና ብዝበዝሐ ግዜ ሕፅር ሕፅር ዝበለ እዩ። ነቶም ነዊሕ ዝፀናሕኩም ወፍሪ ትደልዩ ከም ዜናታት ገለ ኣብነታት ሕቶታት ገለ ዘለኩም ኣብ ዩቲዩብ ኣባልነት ክትኣትዉ ትኽእሉ ኢኹም፣ ጆይን ክትገብሩ ትኽእሉ ኢኹም። ጠቕላላ ሓደስቲ ትኾንኩም ግን I think ትምህርቲ ተማሂርኩም ከተዋፍሩ ከለኹም ሓጋዚ ክኸውን እዩ። ነዚ ቻነል ሳፖርት ትገብሩ ግን ብጣዕሚ ከመስግነኩም ይደሊ። ስለዚ ክትመሃሩ ምስ ትደልዩ of course ናይ ዋትሳፕ ቴሌፎን ኣብዚ ኣላትኩም፣ ትሪእዋ ትኽእሉ ኢኹም። 00447865557465 ናይ UK ቴሌፎን ብዋትሳፕ ክመሃር ደልየልኩም ፀሓፉለይ። መምሃሪ 250 ዶላር ንሓደ ዓመት ምስ ዜናታቱ ናይ ስቶክ ማርኬት፣ ናይ ክሪፕቶ፣ ናይ ገዛ ክፍሊት ኣለዎ። ስለዚ ምናልባት ኣብ ሰሙን ክልተ ግዜ እዮም ዝመሃር ዘለዉ፣ ቀዳምን ሰንበትን፣ ቅድሚ ምፅሓፍኩም ክትውስኑ ክሕግዘኩም ኢለ ማለት እዩ። ስለዚ ክትመሃሩ ምስ ትደልዩ ኮንታክት ክትገብሩ ትኽእሉ ኢኹም። ናይ ስቶክ ማርኬት ጀሚሮም ኣለዉ ክላስ፣ ናይ ክሪፕቶ ካልእ ዝመፅእ ዘሎ ሰሙን ክጅምሩ እዮም። ናይ ገዛ ከዓ ኣብ ሓድሽ ዓመት ናይ 2026 ገዛ ኣብ ኤውሮጳ ይኹን ኣብ ኣሜሪካ ይኹን ኣብ ኣፍሪቃ ክትገዝኡ ክትመሃሩ ምስ ትደልዩ ምሳና ጆይን ክትገብሩ ትኽእሉ እዮም። 250 ዶላር ባይ ዘ ወይ ንሰለስቲኡ ዓይነት ክላስ እሞ ከዓ ዜናታት ካልእ ዘለዎ ንዓመት ሙሉእ እዩ። ስለዚ እዚ ይመስል እቲ ቤዚክ ዜናታት ድዩ፣ እቲ ብርትዕ ዝበለ ትምህርቲ ናይ ኦፕሽን ድዩ፣ ናይ CFD ድዩ፣ ናይ ቻርት ድዩ ገለ ትደሊ ኢኻ። ኦፍ ኮርስ ኣብዚ ናይ ሜምበርሺፕ ምእታው 10 ቅርሺ ድዩ ገለ ንወርሒ ናይ ክሪፕቶ ክላስ ገለ ዘይብሉ ጆይን ክትገብሩ ትኽእሉ ኢኹም። ያ፣ እዚ ይመስል እቲ ሓበሬታታት ኣሕዋት። ክሳብ ሕጂ ምሳይ ምጽናሕኩም ብልቢ እናመስገንኩ ኣብ ቀጻሊ ብዙሕ ክላሳት ክህልወና እዩ። For now, thank you so much። ላይክ ዘይገበርኩም ኣብኡ ከለኹም ላይክ ግበሩ፣ ሼር ዘይገበርኩም ከዓ ሼር ግበሩ። ዝመጽእ ሰሙናት ከዓ ብዙሕ ቪድዮ እኳ ኣይእተናን፣ ግን ሕጽር ዝበለ ቪድዮታት ከዓ ክንእቱ ክንጅምር ኢና። ምክንያቱ ሕጽረት ግዜ ስለ ዝገበረና ክሳብ ሕጂ ጸኒሕና። ሰሰናይ።